ኦኬ፣ ኣለኹ ዶ ክቡራት ኣሕዋት? ኣለኹ። ናይ ሎማዓንቲ ንእግሪ መገደይ ኣብኡ ከለኹ፣ መደባትና ናይ ሰዓት 8 ብኣቆጻጽራ ወይ ናይ ኤርትራ ኣስመራ ኣቆጻጽራ ሰዓት 1። ናይ ሎሚ ክቡር ባሻና ሓውና፣ ካፕቴን በየነ፣ ካፕቴን በየነ ሓዲስ፣ ወዲ ሓዲስ፣ ሳጆ፣ ብዛዕባ ካብቲ ዝነበሮ PH ወይ ከዓ HE ምንቅስቃስ ናብ SMEH ስምረት መንእሰያት ዝቐጸለሉ ነዚ ሕጂ ዘሎ ኩነታት፣ ሽፍትነት ሰውራ ኤርትራ ዝገልጹ ዘለዉ ባእታታት ብናቱ ወይ ብንሱ ዘሎ ዝገብሮ ዘሎ ኣበርክቶ ናይ ውድብን ቃልስን ቀጺሉ እውን ኩነታት ናይ ኤርትራ ኣብ ትሕቲ ስርዓታት ኤርትራ ስለ ዘሎ ነዚ ህሉው ኩነታት ዝገልጽ ሓበሬታት ክሰምየና ስማዕ ብናይ እዚ ገዛ ሓበሬታ ክቡራት ኣሕዋት፣ ታንኪዩ ሓርነት። እቶም ኣብ ፓልቶክ ዘለኹም፣ ነቶም ኣብ ፓልቶክ ዘይኣትዉን ክኣትዉ ዘይክእሉን፣ ክከታተልዎ ንስኹም ዘለኹሞ ናይ ፓልቶክ ሩማት፣ ወይ ዛዕባ ንኣርእስትን ክትሕብርዎም ኣብ ናይ ስኒድና.com ኣቲኹም ናይ ሎሚ መደብ ክትከታተልዎ ትኽእሉ ኢኹም እዩ ዝብል ዘሎ ሓበሬታ ናይዚ ገዛና። እሞ ኩሉ ሰብ ኣብ ፓልቶክ ክኣቱ እውን ስለ ዘይክእል ወይ ስለ ዘይኣቱ፣ ነቶም ኣብ ፓልቶክ ዘይኣተዉ ግን ናይ ኢንተርነት ጸጋታት ዘለዎም ብቴሌፎኖም ድዩ ብኮምፒውተሮም ድዩ ኣብ ስኒትና.com ኣቲኹም ካብ ሰዓት 8 ንዮ፣ እቲ ናይ ሎሚ ጋሻ ዘሎ ኣብ ሕድሪ ጀጋኑና ክትከታተልዎ ትኽእሉ ኢኹም ኢልኩም ክትሕብርዎም ትኽእሉ ኢኹም። ክቡራት ኣሕዋት፣ ታንኪዩ። እሳ ነይራ ሓበሬታ። ቀጺልና ነተን ዘለዋና ቁሩብ ደቃይቕ፣ ሃገረይ፣ እታ ማይክ ትደልያ ተኾንካ እሞ ምልክት ሃበኒ። ገለ ክልተ ሰለስተ ደቂቕ ኣለዋ። ሃገረይ፣ ኣብ ኢድካ ኣልዒልካ ስለ ዘለኻ ወይ ኣልዒልኪ ስለ ዘለኻ። እንታይ ሽሙ ግበራ፣ ሪፍሬሽ ግበራ። ሓንሳብ ተጸበይዎ ሓድነትና፣ ዓጽዋ ኦኬ፣ ኣሎ። ገለ ሓንቲ ነገር፣ ሓንቲ ደርፊ ምኾነ ስጋብ ዝተዓራረ ሓንሳብ ተጸበዩ። እሺ። እሺ። ናይ መን ደርፊ ደሊኹም? ቃልስና ብደምና ምስ ንጹህ ሓፋሽ ህዝብና። ጨናዊ ሓፋሽ ሃፀይነት ከሎ ተደራቢ ሓይሊ ኸታ እንታይ ንኸተሎ? ተበራበር ሓፋሽ ሻምና ከነዕሎ ታሪኽ ክፍፀም ገና፣ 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 ገና። ታሪኽ ትመስለና። መገኘት ሰባሪ ነባሪ ሰውራ ሓባሪ። ጨናዊ ሓፋሽ ሃፀይነት ከሎ ተደራቢ ሓይሊ ኸታ እንታይ ንኸተሎ? ተበራበር ሓፋሽ ሻምና ከነዕሎ ታሪኽ ክፍፀም ገና፣ ገና፣ ገና። ኣለኹ ዶ? ኦኬ፣ የቐንየለይ። እዋ፣ ጦርነት እዩ። ግጥም ኮይኑ እዩ፣ በቃ፣ ኻላስ፣ ዋላ ኮምፒውተር ግጥም ዘሎ፣ በቃ፣ ግንባር ተኸፊቱ። ሕራይ እሞ፣ ደጊመ ሰላም ይብል ንኩልኹም። ብጻይ ተኽሉ መሓሪ፣ ሰላም፣ ሰላም፣ ሓቢቢ። ኩልኹም ወድኹም ጓልኩም ሰላም እንዳበልኩ፣ ከምቲ ዝገለጽክዎ፣ ሕጂ ስማዕ ክህሉ ተስፋ ገብር። ኣነ በያን ሓድሽ ይበሃል፣ ወዲ ሓድሽ ይፍለጥ። ኣብቲ ቅድሚ 91 ዝነበረ ገድሊ ወይ ሰውራ ከዓ ኣባል እየ ነይረ። ናይ መባእታ ቃልሲ ዝጀመርኩሉ ኣብ ተጋድሎ ሓርነት ኤርትራ ወይ ተሓኤ። ድሕሪ 81፣ 82 ተረኽቦ ዘጋጠመ ምስ ምእታው ወይ ምፍንጫል ውድብ ተሓኤ ኣብ መሬት ሱዳን ምስ ማእከላይ መሪሕነት ተጋድሎ ሓርነት ኤርትራ ወይ ሰውራዊ ባይቶ ምስ እየ ነይረ ማለት እዩ። ኣብ መጨረሽትኡ ከዓ ካብኡ ናብ ህዝባዊ ግንባር እየ ቀፂለ ማለት እዩ። ናብ ህዝባዊ ግንባር ሓርነት ኤርትራ ናብኡ ሰጊረ ኣባል ህዝባዊ ግንባር ኮይነ ከዓ ክሳብ ምዝዛም ናጽነት ሰሪሐ ማለት እዩ። ኣብ ዝተፈላለየ ኣሃዱታት፣ ኣብ መባእታ ኣደ ኣሃዶይ ወተሃደራዊ ኣካዳሚ፣ ካብ ወተሃደራዊ ኣካዳሚ ከዓ ኣብ ኮማንዶ ባዶ 7 ስዒቡ ኣብቲ ድሕሪ ናጽነት ወይ ኣብቲ ምእዋጅ ናጽነት ዝነበረሉ ግዜ 93 ዝኣደመ ኣሃዱ እዚ 525 ምስኡ ነይረ። ምስቶም ተበተኑ ተበቲነ። ሳዋ ካብቶም መባእታ ዝጀመሩ፣ ታዕሊም ሃገራዊ ኣገልግሎት ተባሂሉ ሳዋ ተጀመረ፣ ካብቶም ጀመርቲ እየ። ድሕሩ እቲ ተኸስተ ኣብ መንጎ ኢትዮ ኤርትራ ዘጋጠመ ኩናት ሰለስቲኡ ተኻፊሉ ኣብ ተዋጋእ ሰራዊት ኮይነ ማለት እዩ። ኣብ መጨረሽታ ኣብ ምክትታል ዶባት ፍሉይ ኣሃዱ ነይሩ ኮማንዶ፣ ምስኡ ምስቲ ናይ ስግረ ዶባዊ ስርሒት ተኣሳሲሩ ዝኸይድ ፍሉይ ኣሃዱ ዝነበረ፣ ኣብኡ ከዓ ከም ኣዛዚ ቦጠሎን ኮይነ ሰሪሐ ማለት እዩ። ድሕሩ እቲ ኣሃዱ ናብ ስፔሻል ፎርስ ምስ ኣተወ፣ በቲ ዘለኒ መሃረምቲ ጸገማት ናይ ኣካላት ካብቲ ስፔሻል ፎርስ ወፅየ ኣብ ምክታል ዶባት ኣብ ተቃወምቲ ውድባት ኢትዮጵያ ኣብ ከባቢ ንኡስ ዞባ ጎልጅ ከም ሓላፊ ወተሃደራዊ ኣካዳሚ ወይ ድማ ሃኒ ናይ ሰልጠና ሓላፊ ናይቶም ውድባት ኢትዮጵያ ሓላፊ ኮይኑ ሰሪሐ ማለት እዩ። መጨረሽትኡ እቲ ስርዓት ብዝወሰዶ ኣብ ልዕለይ ይኹን ኣብ ልዕሊ ዜጋታተይ ዝወሰዶ ነበረ በደላት፣ እቲ መጨረሻ ካብ ልዕለይ ዝወሰዶ ኢሰብኣዊ ተግባራት ብምኹናን ኣብ መጨረሽቱ እቲ ከዋፃኒ ዝኽእል ከምቲ ኩሉ መንእሰይ ዝገብሮ ዘሎ ዓውደ ፀቢቦ ዝወሰዶ ዘሎ ስጉምቲ ናይ ስደት ወሲደ ስደት ኣለኹ ማለት እዩ። ሕጂ እዛ ሰዓት እዚኣ ከዓ ኣብ ስደት ካብ ዝመፅእ ኮፍ ኣይበልኩም። ክሳብ ሕጂ ነዚ ዘሎ ስደት ዘሎ ናይ ደንበ ፍትሒ ወይ ቃልሲ ንፍትሒ ወይ ንሓርነት ካብታ ዝመፃኹላ መዓልትን ሰዓትን ልክዕ ኣብ ሰሙነ ዳምዳም ኢለ ደልየ ረኺበዮም ኣብ ስዊዘርላንድ ምስ ኣተኹ፣ ኣብ ስዊዘርላንድ ዝፀንሐ ውዳቤ ከዓ ብቐጥታ ኣብ ውሽጢ 10 መዓልቲ ምስኡ ርክብ መሰ ኣባሉ ኮይነ፣ ኣባል ናይ መንእሰይ ኮይነ ከዓ ክሳብ ሕጂ ይነጥፍ ኣለኹ ማለት እዩ። ሕጂ ብወግዒ ከዓ ኣባል ስምረት ኣለኹ ማለት እዩ ኣብ ስዊዘርላንድ፣ ኣብ ጨንፈር ስዊዘርላንድ። ክሳብ ሕጂ ከዓ ብታራን ብሓላፍን ኮይነ የገልግል ወይ ይሰርሕ ኣለኹ ማለት እዩ፣ ነቲ ሓርነታዊ ቃልሲ ማለት እዩ። ክሳብ እታ ሓርነት ከዓ ኣለኹ ኣብዚ ፍትሓዊ ቃልሲ ደው ኢለ፣ ኣብ ጎኒ እዚ መንእሰይ፣ ኣብ ጎኒ እዚ ውፁዕ ህዝቢ ደው ኢለ፣ ጉቦአይ ሕጂ እውን ቃለይ ሐዲሰ ክሳብ ምዝዛም ሓርነት፣ ምውሓስ ሓርነትን ሰላም ናይዚ ሃገር ክቃለስ እየ። ናይ መወዳእታ ኣርባዕተ ነጥቢ ናተይ እዚኣ እያ። ወይ ብህይወት ወይ ከዓ ዓወት እያ። ሶ፣ ካብዚ ቀፂለ ናብቲ ቀንዲ ኣርእሰይ ክኣቱ፣ ኣብተን ኣቐዲመን መግለፂ ተዋሂበን ዘለዋ ሪኢኹመን ኣለኹም። ሓደ እንታይ እዩ፣ እቲ ዝተፈላለየ እዋናት እኳ ብፆት ክገልፅዎ ፀኒሖም እዮም፣ እቶም ገዳይም ካድረታትን ሓለፍትን ኣብ ዝተፈላለዩ እዋናት ኣብዚ ሩም እዚ ተዓዲሞም፣ እዚ ሩም እዚ መሰረቱ ንኽብሪ ናይ ቃልሲ ህዝቢ ኤርትራ፣ ንኽብሪ እዛ ሃገር፣ ንኽብሪ መላእ እዚ ሕብረተሰብ እዚ ብመትከል ደው ዝበለ ሩም እዩ። ብጣዕሚ እየ ዝኾርዓሉ። ኮርዓልኩም ከኣ ንዓኹም ማለት እዩ። ከም ተቓለስኩም ሕበነልኩም እየ። ምኽንያቱ ሪም የረማርም በትሪ ተሃራርም ልቦታትና። ሰብ ንሪሙ እዩ ደው ዝብል፣ ንኽብሪ እዩ፣ ንመንነቱ እዩ። እቲ ሕላገቱ፣ ብጀካ ሃገራዊ ሕላገት ዜጋ ሰብ ክኸውን፣ ምሉእ ሰብ ክኸውን ኣይክእልን እዩ። ናይ መን ሰብ እንድሕር ተባሂልካስ፣ እንተ ደኣ ሃገራዊ ሕላገትካ ክጭብጥ ኣሎ ማለት እዩ። ንዓ ክትከላኸለላ ኣለካ። ስለዚ ነዛ ኤርትራዊት ሕላገት እዚኣ ሒዝኩም ደው ምባልኩም ብጣዕሚ ኣዝየ ከም ወትሩ ዝሕበነልኩም ማለት እዩ። ስለዚ ኣብቲ ቀዳማይ ኣርእስተይ ክምለስ፣ እተን ነጥብታትና ሓደ እቲ ቀዳማይ ገድሊ ናጽነት ዘምጸአ ሽፍታ እዩ፣ ንናጽነት ኣይተቓለሰን፣ ንፍትሒ ኣይተቓለሰን፣ ሰማእታት ወይ ስዉኣት ንኢሳያስ፣ ንኽብሪ ኢሳያስ ደኣ እምበር ንኽብሪ ህዝቢ ኤርትራ ኣይተሰውኡን። ህዝቢ ኤርትራ ንኽብሪ ኣይኮነን ወዲቑ። ክሳብ ቴሮሪስት ሳሕል እንዳበልካ፣ ቴሮሪስት ባርካ እንዳበልካ፣ ሓወልቲ ኣብ ናቕፋ ነቶም ሸፋቱ ክሃደኑ ዝወፍሩ ባዕዳውያን ንዓኣቶም ንኽብሮም ሓወልቲ ክስቀል ይግብኦ ዝዓይነቱ ዘረባታት እውን ሰሚዕና ኢና ማለት እዩ። ብዙሕ ነገር ንኽብሪ ናይዚ ህዝቢ እዚ፣ ንመንነት ናይዚ ሃገር እዚኣ፣ ነቲ ዝኸፈሎ ክቡር ዋጋ ምእንቲ ክቡር ዕላማ፣ ምእንቲ ቀጻልነቱን ህላውነቱን ዝኸፈሎ ህዝቢ ኤርትራ ንምንሻውን ካብ መሰረቱ በርቂቋ ንምዕናውን ኣዕናዊ ዝኾነ ፕሮፓጋንዳታት ክኸይድ ጸኒሑ እዩ ማለት እዩ። እዚ ከኣ ልቢ ዕቢና ነዊሕ ተጓዒዝና ተዓዚብና ክንሪኦን ጸኒሕና ኢና። ስለዚ መን እቲ ገድሊ? ኣብኡ ኢና ንምለስ ሕጂ። እቲ ገድልስ መን እዩ? እቲ ቃልስስ መን እዩ? ቃልሲ ክንብል እንተ ደኣ ኮይና፣ ካበይ እዩ? ካብ 61 እንድዩ እቲ ቃልሲ ዶስ ካብቲ ኤርትራ ካብ ትበሃለሉ ሰዓት ከም ኤርትራውያን ንኤርትራውነት ዝተቓለስናሉ ሰዓት ኢና እቲ ቃልሲ ነይሩ ኢልና ንዛረበሉ? መሰረቱ፣ ዋላ እቲ ሰውራና ቃልስና ቃልሲ ወለዶታት እዩ እንዳለ እዩ ዝቃለስ ነይሩ እቲ ቀዳማይ ገድሊ። እቲ ቃልስና ቃልሲ ወለዶታት እዩ ክብል ከሎ፣ ቃልሲ ህዝቢ ኤርትራ ክበሃል ከሎ፣ ካብቲ ዘበነ መሳፍንቲ ወራራ ዝነበረሉ፣ ካብኡ እኳ ተኾነ፣ መሰረቱ ግን ምስ ምምጻእ ናይ መግዛእቲ ሓይልታት፣ ምስ መግዛእቲ ቱርኪ፣ ምስ መግዛእቲ ጣልያን፣ ምስ መግዛእቲ እንግሊዝ ዝተወደበ ወግዓዊ ፖለቲካዊ ሓይልታት ኣብ ኤርትራ ቅርጺ ሒዙ ንኽብሪ ናይዛ ሃገር እዚኣ ካብ ዝውደብ፣ ካብ ሽዑ እቲ ቃልሲ ወግዓውነት ለቢሱ መጺኡ ማለት እዩ። ብጥርኑፍ እተወደበ ንጹር ዝኾነ ፖለቲካዊ ራእይ ሒዙ፣ ሃገራዊ ራእይ ወይ ሃገራዊ ስምዒት ሒዙ ተጠርነፈን ተወደበን ንህላዊ ኤርትራ ዝገልጽ ፖለቲካዊ ኣጀንዳ ካብ ዝቖመሉ መዓልቲ ሽዑ እዩ እቲ ፖለቲካዊ ቃልሲ ወይ እቲ ቃልሲ ህዝቢ ኤርትራ ተባሂልና ንጽውዓሉ ማለት እዩ። ስለዚ እዚኣ እታ እምኒ ኩርናዕ። ስለዚ እቲ ኣብ 61 መቐጸልታ ናይቲ ዝነበረ ፖለቲካዊ ብሰላማዊ ቃልሲ መቐጸልታ ናቱ ደኣ እምበር ካልእ ኣጀንዳ ወይ ካልእ ሕሳባት ኣይነበሮን። ነቲ ብሰላማዊ መገዲ ኣብ ዓዱ ኮይኑ ኣንጻር ባዕዲ ዝቃለሶ ነበረ ህዝቢ ኤርትራ ወይ ዘቕርቦ ነበረ ሕቶኡ ኣብ መጨረሻ በቶም ዝወረሩና ባዕዳውያን ይኹን ብማሕበረሰብ ዓለም ዕጹው ማዕጾ ምስ በጽሐ፣ መፍትሖ ምስ ሰኣነ፣ ኣማራጺ ከም ዘየለ፣ እታ እንኮ መውሓሲት ህላውንኡ ማዕረ ማዕረ እቲ ፖለቲካዊ ቃልሲ ጠበንጃ እውን ሓደ ኣማራጺ መገዲ ምዃኑ። ምኽንያቱ እቶም ዝነበሩ ጸላእቱ፣ ኢትዮጵያ በል ሽመልካ ኣይትሕመድ ኢሎም፣ ኣፈሙዝ ኣልዒሎም ክቐትልዎም ዝጀመሩ፣ ሽዑ እዩ ሃፅ ኢሉ ንበረኻታት ዓዱ ከይዱ ማለት እዩ። ብቓጻ ብንጽልን ብድርብን ኣብ ዓድታቱ ኣብ ከተማን ገጠርን ክእሰርን ክቕተልን ክህደን ምስ ጀመረ፣ ሽዑ እዩ እቲ ሽዑ ናሽዑ ነበረ ናይ 60ታት መንእሰይ፣ ናይ 50ታት መንእሰይ ንቃልሲ ኣማራጺ ዘይብሉ ብረት ሒዝካ ምቅላስ ምዃኑ ኣሚኑ እዩ ከይዱ። መጀመርታ እቲ ቃልሲ ቅድሚ ክሳብ ምጅማሩ ግን፣ እቶም ሽዑ ዝነበሩ ተቓለስቲ፣ ናይ ሽዑ ዝነበሩ ፖለቲካውያን፣ ራእይ ዝነበሮም፣ ሃገራዊ ራእይ ዝነበሮም ሓያላት ተቓለስቲ ኣቦታትን ኣቦሓጎታትን፣ ኣብ ምንባር ኣብ ዓዶም ምስ መረሮም ወይ ዘይከኣል ምስ ኮኖም ንስደት እዮም ኣምሪሖም ማለት እዩ። ኣብ ስደት ኮይኖም ከዓ እቲ ዘይተርፍ ሃገራዊ ኣጀንዳ ካይተሓለሉ ኣካይዶሞ ማለት እዩ። ስለዚ ኣብ መጨረሽኡ ከይዶም፣ ኣብ ስደት ጥራሕ ንውልቀ ምዕዋብ ዘይኮነስ፣ ነቲ ሒዞሞ ነበሩ ሃገራዊ ዕማም፣ ነቲ ሒዞሞ ነበሩ ሃገራዊ ሕቶን ሃገራዊ ኣጀንዳን ምስልሳል፣ እንተዘይተጋግየ እቲ ከባቢ ናይ 57 ከባቢ፣ ናይ ሓረካ ምንቅስቃስ ብብረት ተጀሚሩ ኣይቀጸለን። ዝኾነ ተጓንፎታት ተጓኒፍዎ፣ ኣብ 61 ብጅግና ሓምድ እድሪስ ዓወተ ዝምራሕ ሓደ እውጅ ዝኾነ ሃገራዊ ቃልሲ ኣብ መስከረም 1፣ 1961 ከዓ ብረታዊ ቃልሲ ብወግዒ ኣብ መሬት ኤርትራ ተኣዊጁ ማለት እዩ። መበገሲኡ ካብ ካይሮ ወይ ካብ ሃገረ ግብፂ ኮይኑ ኣብ መሬት ኤርትራ ብረት ሒዝካ ምቅላስ ሓደ እንኮ ኣማራፂ ዘይብሉ ምዃኑ ስለ ዝኣምኑ እቶም ኣቦታት ነቲ ኣብ ከባቢ ዓዱ ኮይኑ ዝከላኸል ነበረ ካብ ዝተፈላለዩ ባንዳታት፣ ጅግና ሓምድ እድሪስ ዓወተ ብረት ሒዙ ዝነበረ ወተሃደር እውን ስለ ዝነበረ ናይ ጣልያን ናይ ውትድርና ኣምር ስለ ዝነበሮ ብቐጥታ ናብቲ ሃገራዊ ስምዒት ዝነበሮን ናይ ውትድርና ከዓ ኣምር ዝነበሮን ብምንባሩ፣ ነዘን ክልተ ነገራት ኣብ ግምት እትዮም እዮም ሽዕኡ እታ መልእኽቲ ናብኡ ኣብፂሖም እታ ብረታዊ ቃልሲ ጀሚሮማ ማለት እዩ። ህዝቢ ኤርትራ ከዓ ናይ ምቅላስ መንፈስ ተቓሊስካ ክብርኻ ተውሕስ ምዃንካ ይኣምን ስለ ዝነበረ ኣብ ገጠርን ከተማን ቆላን ከበሳን ዝነበረ ደቂ ክልቲኡ ሃይማኖት ደቂ ኩሉ ብሄር ተጀሚሩ ምስ ተባህለ ዓይኑ ከይሓሰየ ኣበይ ኣሎ ኢሉ ነቲ ሰውርኡ ሃሰስ ኢሉ ደልይዎ እዩ ደድሕሪ ወፊሩ ማለት እዩ። እቲ ህዝቢ እዩ ደልይዎ። እቲ ህዝቢ እታ ናጽነት ደልይዋ። እቲ ህዝቢ እታ ሓርነት ደልይዋ። እታ ሓራን ነጻን ኤርትራ፣ ልኡላዊት ኤርትራስ ደልይዋ። ልኡላዊ ህዝቢ ደልዩ። ነዛ ብስርዓት ሃይለ ስላሴ ወይ ብባዕዲ ተቆጽያ ዝነበረት ሃገራውነቱ ደልይዋ። ርሑቅ ከይዱ ኣብቲ ዘይፈልጦ በረኻ፣ ዘይፈልጦ ከባቢታት ከይዱ እኳ ደኣ እቲ ተመሃራይ፣ እቲ መምህር፣ እቲ ካብ ከባቢ ከተማ ነዊሕ ዘይርሕቕ ዝነበረ መንእሰይ ነቲ ኩሉ ብድሆታት ዋጋ ካይሃበ ክኸይድ ኣለኒ ኢሉ ስርኡ ሸጥ ኣቢሉ ናብቲ ሆሮርማ፣ ናብቲ ጭው ዝበለ በረኻ ወፊሩ እዩ ምእንቲ ክብሩ ኢሉ ማለት እዩ። እዚ መን እዩ? እቲ ተምሃራይ ዝነበረ እዩ። እዚ መን እዩ? እቲ መምህር ዝነበረ እዩ። እዚ መን እዩ? እቲ ሰራሕተኛ ድሂፀ በላዕ ዝነበረ እዩ። እቲ ሓረስታይ እዩ። እቲ ህዝቢ እዩ። እቲ ወዲ ህዝቢ እዩ። እንታይ ስለ ዝኾነ ንበረኻታት ወፊሩ እንተኢልና እንተኾይና ከዓ እዛ ንብላ ዘለና ኣብ ዓዱ ምንባር ስለ ዝሰኣነ፣ ኢትዮጵያ በል ብሸማል ካይትሕመል፣ ተንበርከኽ እሺ በል፣ ንሓንቲ ኢትዮጵያ ኢድካ ዘርጊሕካ ተቐበል ዝብል ኣስገዳድ ናይ ባዕዳውያን ጉዳይ ስለ ዘጋጠሞ ዕጭ እምብለይ ኢሉ ከዓ ንሱ ከዓ ንበረኻ ወፊሩ። ከምዚ ሕጂ ዘሎ ንስደት ኣይመርሐን። ከምዚ ሕጂ ዘሎ ንስደት ጭርኡ ደጒሉ ኣይሃደመን። ኣብ ማእኸል ዓዱ፣ ኣብ ማእኸል ከተማ ምስ ጠበንጃ ብደንጎላን ብጢላን ይገጢሙ እቲ እዋን እቲ ኣነ ኣብ ቆልዓ ከሎ ዝከረኒ ቅድሚ ምውዳቕ ሃይለስላሰ ዝነበረሉ ኣብ መንጎ ምምፃእ ናይ ደርግን ሃይለስላሰን ዝነበረሉ ኣነ ዘይርስዖ ብጢላ ይገጢሙ። ጢላን ደንጎላን ሒዙ ኣብ ማእኸል ከተማ ምስ ኮማንዲስን ፖሊስን ገጥም ከሎ ኣነ ክሳብ ሕጂ ካብ ሕልናይ ወይ ካብ ኣእምሮይ ኣይረሓቐን ኣይተኸወለን። እቲ ፍጻመ ሎሚን ሕጂን ኮይኑ ይስምዓኒ። ሰውራ ተጀሚሩ ከሎሲ ገና እቲ ኣብ ማእከል ከተማታት ክኽየድ ዝግብኦ ነበረ ቃልሲ እቲ ህዝቢ ኣብ ውሽጢ ከተማ እውን የካይዶ ነይሩ እዩ። ኣብ ዓድን ከባቢ ዓድን የካይዶ ነይሩ እዩ እቲ ቃልሲ። ስለዚ እቲ ፍትሓዊ ነይሩ፣ ንፍትሒ ተጀሚሩ፣ ህዝቢ ኢኻ ጀሚርዎ፣ ናይ ህዝቢ ነይሩ። ካብ ከርሲ ናይቲ ሕብረተሰብ፣ ካብ ከርሲ ናይቲ ህዝቢ ውላድ ብርኪ ናይቲ ሕብረተሰብ ዝኾነ ውሉድ እዩ ጀሚርዎ ነቲ ቃልሲ። እቲ ወላዲ ከዓ መሪቑ ይፋኑ። እቲ ሰውራ ምስ ተጀመረ ኣብቲ ሰውራ ጌጋታት ነይሩ ዶ? ነይርወ። ከምዚ ሕጂ ንሪኦ ዘለና ቃልሲ ተጀሚሩ ኣብዚ ቃልሲ እንታይ ኣጋጥመና ኣሎ? ዝተፈላለዩ ሕልኽላኻት፣ ዝተፈላለዩ ተፃብኦታት የጋጥሙና ደለው። ልክዕ ከምኡ ኸ ነይሩ። ተፃብኦ ነይሩ። ንዓኻ ዝመስሉ ጃኬትካ ተኸደኑ፣ ማልያኻ ተኸደኑ፣ ቋንቋኻ ዝዛረቡ ምሳኻ ወፊሮም ነቲ ቃልሲ 1100 ሕልኽላኻትን 1100 ብድሆታትን ከም ዝኣቶን ሕድሕዱ ከም ዝባላዕነ ሰውራን ገይሮም እዮም። እተፈላለየ ፖለቲካዊ ጥምሕነት ዘለዎም ኣካላት ኣብ ከርሲ ናይቲ ቃልሲ ስለ ዝነበሩ ነቲ ናብ ዓብዪ ነገር ናብ ዘይሓሰቦ ሸንገደብ የእትይዎ እዩ። ዋጋ ክፊልዎ እዩ፣ ብሉፅ ዋጋ ክኸፍሎ ዘይነበሮ ህዝቢ ኤርትራ ንባዕሊ ዘርብሕ ኣገባብ ኣካይዳ ተኸይዱን ኣጋጢሙን እዩ። ስለዚ ሕድሕዱ ስለተሃራረመ ናይ ፖለቲካዊ ፍልልያት ኣጋጢሙ። እቲ ዘጋጠመ ፖለቲካዊ ፍልልያት ኣብ ጠረጴዛ ክፈትሖ ነይርዎ፣ ብካልኣዊ ክሪኦ ነይርዎ። ኣብ ኣፈታትሓ ናይቲ ሽግር ግን ብሓደ ወገን ኣኻሊ ኣይኮነን፣ ብክልቲኡ ወገን ወይ ሰለስቲኡ ወገን ብመሊኡ ናይ ኣፈታትሓ ሽግር ትብዓትን ድሌትን ክህልዎ ነይርዎ። ከምኡ እንተዝህልዎ ነይሩ ከዓ ምተፈትሐ ነይሩ። ኣብ ከምኡ ሓደጋታትን ረዚን ዋጋን ኣይምተኸፍለን ነይሩ። ግን ሰብ ፍሉይ ረብሓን ሰብ ፍሉይ ኣጀንዳን ስለ ዝነበሮ ኣብቲ ውሽጢ እቲ ቃልሲ ነቲ ቃልሲ ናብ ዘይተደለየ ኣንፈትን ሓደጋን ከም ዝወድቕ ኮይኑ እዩ ማለት እዩ። ብሰሩ ከዓ ኣብ ዲቕ ዝበለ ጸልማት ናይ ውግእ ሕድሕድ ተኣትዩ ናይ ብዙሓት ውድባት ወይ ዜጋታት ምትህርራም ኣጋጢሙ እዩ ማለት እዩ። ብሰንኩ ከዓ ብዙሕ ናይ ምፍንጫል ባህርያት ተረኣዩ ማለት እዩ። ምፍንጫል ተልዩ ተኮይኑ ከዓ ምስሓብ ኣሎ። ምስሓብ ተልዩ ተኮይኑ ከዓ ናብ ከምኡ ተኣትው ከጋጥመካ ባህርያዊ ነገር እዩ። ብዝኾነ እዚ ስለ ዘጋጠመ፣ እዚ ስለ ዝኾነ ግን እቲ ቃልሲ ፍትሓዊ ኣይነበረን ኢልና ክንዛረብ፣ ዘይፍትሓውያን ነይሮሞ ዶ? ነይሮሞ። ዝነበረ ኣፈታትሓ ግርጭት ቅኑዕ ዶ ነይሩ? ኣይነበረን። እቲ ቅኑዕ ዝነበረ ሶሉሽን ፈጢርካ ኣብ ጠረጴዛ ካልኣዊ ተረኣዩ፣ ኣንጻር ቀዳማይ ጸላኢ ብሓባር ግን ክትገጥም ነይርኳ። ግን ነዚ ሕጂ ንሪኦ ዘለና ባይታ ንክፍጠር፣ እዚ ሕጂ ብስልጣን ዘሎ ጉጅለ ናብዚኣ ንክበጽሕ፣ ኣብ መንጎ እቲ ቃልሲ ሓዊ እንዳኣጎደ፣ እቲ ሰውራ ሕድሕዱ ንኸይረዳዳእ፣ ሕድሕዱ ከም ዝባላዕ ግን ገይርዎ እዩ። እዛ ዘላ ሕጂ ኤርትራ፣ እዛ ዘለና ህላወ ንክተጋጥመና ካብ ሽዑ ተሰርሓሉን እተኣልመሉን ውዲታት ምዃኑ እዚ ሕጂ ንሪኦ ዘለና ውፅኢት እዩ ማለት እዩ። እዚ ንኸጋጥሞ፣ እዚ ንክረክብ ኢሉ ግን ዝወፈረ ሰብ የለን። እዚ ተመነየ ሰብ የለን። ሓራይ እቲ ሰውራ ካብቲ 61 ተጀመረሉ ክሳብ 70 ከባቢ ዝነበረሉ እዋናት ኣዝዩ ክፉእ ንመድረኽ ሓሊፉ እዩ። ብፍላይ ክሳብ 68 ኣብ ዝነበረሉ እዋናት ተኸፋፊሉ፣ ተመክሮ ስለ ዘይነበሮ ኢና ንብሎ። ተመክሮ ስለ ዘይነበሮ፣ ናይ ሓደ መልክዕ ክትሕዞ ፍትን፣ ናይ ሓደ ተመክሮ ክትሕዞ ፍትን፣ ክሳብ ዘበነ ክብሳ ተባሂሉ ሕድሕድ እውን ኣብ ዘይተሓጋገዘሉ በውራጃ እውን ተፈቲኑ ነይሩ እዩ። ከም ዘየዋፅኦ ግዳይ ጸላኢ ክኸውን ምዃኑ ስለ ዝረኣየ ግን ኣብ መጨረሻ ግን ክምእዘን ከም ዘለዎን ተጠርኒፉ ብሓባር እቲ ኣውራጃ ዶ ከባቢ ዶ ዘበነ ክብሳት ዝበሃል ነገር ተሪፉ ናብ ሓደ ክመጽእ ከም ዘለዎ ብምግባር ግን ተማእዚኑ። እንታይ ገይሩ? ተመክሮ ጥሪ ማለት እዩ። ድሕሪ ሰብዓታት ከዓ እዚ ዝረኣናዮ ምፍንጫል ናይ ውድባት፣ ቅዋት ሻዕብያ፣ ልጅና ሰውርያ፣ ተሓኤ፣ ህዝባዊ ግንባር ወዘተ ዝብሉ እዚኣቶም ውድባት መፂኦም። እዚኣቶም ከዓ ሕድሕዶም ተፀዋዊሮም ብዙሕነት ማእከል ገይሮም ኣብ ክንዲ ዝኸዱ፣ እቲ ሃገራዊ ፍልልይ ከም መልክዕ፣ ከም መሐየሊ ተኸባቢሮም ክንዲ ክኸድዎ ዝፍትኑ፣ ሕድሕዶም ክተሃራረሙ ኮይኖም እዮም። ስለምንታይ ከምዚ ገይሩ? እቲ ዝነበረ ፖለቲካዊ፣ ኣኼታዊ ፖለቲካዊ ኣጀንዳ ኣብ ውሽጢ እቲ ሰውራና ይስርሓሉ ስለ ዝነበረ፣ እቲ ሰውራ ሕድሕዱ ከም ተሃራረም ኮይኑ እዩ ማለት እዩ። እሱ ስለ ዝኾነ ከዓ ክሳብ 81 ኣዝዩ ጸሊም ዝኾነ መድረኽ እውን ሓሊፉ እዩ ማለት እዩ። ክልተ ደቅኖ ደቂ ሓንቲ ማህፀን ሕድሕዶም ተራጺሞም ተሃራሪሞም፣ ብዙሓት ቀያሕቲ፣ ብዙሓት ምሁራት፣ ሃገር ክመርሕ ዝግብኦ ሓንጎል ቀቢርና ኣቲና። ክጠፍእን ክድምሰስን ዘይነበሮ ሃገራዊ ሓይሊ መሬት ህዝባና ኣትዩ። ልጅና ሰውርያ፣ ቅዋት ሻዕብያ፣ ድሕሪ መን ኣትዩ? ጀብሃ ብዓባያ ልዕሊ 10,000 ዝሓዘ መንእሰይ ውድብ ኣብ መሬት ህዝባና ኣትዩ ተሰትዩ ከም ሩባ ጋሽ። ኣብታ ሩባ ጋሽ ትስተየላ ተሓኤ ካብኣ ሰትያ ተሪፋ፣ ኣብኣ ተፈናጭላ ማለት እዩ። ዘሕዝን ፍጻሜ። ክልተ ብጾት ማስ ዝነበሩ፣ እቲ ሓደ ተወዲቑ ነቲ ሓደ ሓንጊሩ ዘድሕኖ ዝነበረ፣ ደሙ ዝህቦ ነበረ መቓልሱ፣ ብጢላን ብሌባ ጎማን ክተሃራረሙ ርኢና ኢና። ሽዑ ዘሕዝን ፍጻሜ ርኢና ማለት እዩ። ኣብ ኮረኮም እንታይ እዩ ከምኡ ገይርዎ ንሕልና ኮይና፣ ተኣኼሳዊ ፍጻሜ፣ ተኣኼሳዊ ፖለቲካዊ ኣጀንዳ ኣብቲ ውሽጢ እቲ ሰውራ ተኣታትዩ ዝነበረ ንሱ እዩ። እዚ ሕጂ ንሪኦ ዘለና መስትያት ማለት እዩ። እቲ ሰውራ እዚ ጥራሕ ድዩ ክፉእ ነገር ነይርዎ እንተ ኢልና ኢና ክንሪኦ ዘለና፣ ወይስ ካልእ ጽቡቕ ነገር ነይርዎ እዩ? ሰውራ ጽቡቕ ነይርዎ እዩ። ብዙሕ ጽቡቕ ነይርዎ። ሓደ ካብቲ ጽቡቕ ዝነበረ ጉዳይ እንተ ተኾይኑ፣ ንህዝቢ በራቢሩ እዩ። ህዝቢ ሞራል ገይሩ ንክቃለስ ቦታን ፍናንን ሂቡ እዩ። ኣብቲ ርሑቕ ከባቢ ሕድሕዱ ዘይፋለጥ ነበረ ህዝቢ ንክፋለጥ ገይሩ እዩ። እቲ ቃልሲ ነቲ ሕብረተሰብ ኣሲርዎ እዩ፣ ኣላልይዎ እዩ። ወዲ ቆላን ከበሳን ዘይፋለጡ ዝነበሩ፣ ወዲ ቆላን ከበሳን ከም ዝፋለጡ፣ ኣስላማይን ክርስትያንን ብሓባር ከም ዝነብሩ ኣራጒድዎ እዩ። ነቲ ዝነበረ ናይ ኣቦታትና ብሓባር ምንባር ክልተ ሃይማኖት ኣራጒድዎ እዩ። እቲ ወዲ ቆላ ምስቲ ወዲ ከበሳ ዘይፋለጥ ነበረ፣ እቲ ወዲ ከበሳ ከዓ ምስቲ ክልቲኡ ወዲ ቆላ ዘይፋለጥ ነበረ፣ ከም ዝፋለጥን ከም ዝተኣሳሰርን የሕዋት ምዃኑ ጽቡቕ ገይሩ ከም ዝናበብን ባይታ ፈጢሩሉ እዩ። ብሓባር ክንነብር ከም ንኽእል ጽቡቕ ገይሩ ባይታ ፈጢርና እዩ። እቲ ቃልሲ ኣላሊና እዩ፣ ኣፋሊጥና እዩ፣ ኣዋሲብና እዩ። ካልእ እዚ ሰውራ እዚ ህዝባዊ ማሕበራት ኣበራቢሩ፣ ህዝባዊ ማሕበራት ንኩሉ ሕብረተሰብ ኤርትራ በብቀጠልኡ ከም ዝውደቡን ገይሩ እዩ። ኣንፈትን መንቋሕቋሕታን ፈጢሩ እዩ። ብሰንኪ ባዕዲ ኣብ ኤርትራ ዝነበረ ናይ መሃይምነት ጉዳይ፣ ኣንፈት መሃይምነት ናይ ምጥፋእ መደባት ከም ዝወፅእ፣ ኣብቲ ርሑቕ ከባቢ ጨሪሹ ኣዝዩ ርሑቕ ዝነበረ ካብ ዓውደ ትምህርቲ ኣብቲ ርሑቕ ከይዱ በቲ ትሑት ዓቕሙ ናይ ትምህርቲ ዘመተ እውን ኣካይዱ እዩ። ድሕሪ 75፣ ድሕሪ 75 ሓርነት ትኹን ህዝባዊ ግንባር ብምሉእ እቲ ሰውራ ኣብ ህዝቢ ቤት ትምህርትታት ሰውራ ከም ትከላ ገይሩ እዩ። ህይወት እንዳኸፈሉ መማህራን ከም ተቓለስቲ ተጋደልቲ በቲ ሓደ ኢዶም ብርዒ በቲ ሓደ ኢዶም ብረት ሒዞም፣ ምክንያቱ ኤርትራ ድኽነት ክንስዕር እንተ ደኣ ኮይና ቀዳምነት ኣብ እንግድዓ ህዝቢ ኤርትራ ተሓንጊጡ ዘሎ ናይ ጸልማት ናይ ድንቁርና ጸልማት ክቕንጠጥ ኣለዎ። ጽባሕ ሓራ ኤርትራ ወይ ናጻ ኤርትራ ምሁር ኣካል ከም ዘድልያ ይፈልጡን ይርድኡን ስለ ዝነበሩ፣ እቶም ምሁራት ኣካላት ኣብ ህዝቢ ወፊሮም ንህዝቢ ከም ዝመሃር ይገብሩ ነይሮም እዮም፣ ይምህሩ ነይሮም እዮም። ኣነ እታ ዝዓበኹላ ከባቢ ናይ ክልቲኦም ውድባት ቤት ትምህርቲ ሰውራ ነይሩ እዩ። ኣብ በረኻ ነቲ ወረዳ ሙሉእ ነቲ ከባቢ ኣብ ሓደ ከባቢ ዝመሃረሉ ቦታ ኣብ ፀው ዝበለ በረኻ ካብ ነፈርቲ ኣላይ እውን እሉይ ነፈርቲ ዘይብሉ ከባቢ፣ ኣብ ከባቢ ታት ፈጢሮም ኣብኡ ከይዶም ይምህሩ ነይሮም እቶም ተጋደልቲ። ክንደይ መንእሰይ ካብዚ ኣንፈቱ ፈሊጡን ተማሂሩን ፊደልን ቆፂሩን እዩ። ሓቂ ክንደፍን ኣይግባእናን። ኣብቲ ርሑቅ ከባቢ ብሕማም ዝሳቐ ነበረ ሕብረተሰብ ወዶም ጓሎም ተቃለስቲ ተጋደልቲ ካብታ ዘላቶም ቁሩብ ቁራቦ ናይቲ ሰውራ መቒሎም ነቲ ህዝቢ ካብ ዓሶ፣ ካብ ረኽስታት፣ ካብ ዝተፈላለዩ ሕማማት ዝነበረ ብፍላይ ከዓ ናይ ወሊድ ጉዳይ ፀገማትን ከይተረፈ ነቲ ሕብረተሰብ ኣንፈቱ ከም ዝሕዝ ገይርዎ እዩ። ቀሊል ኣበርክቶ ኣይነበሮም። ንባዕሉ እቲ ሰውራ ዓበይቲ ትካላት ነይሮም እዮም። ኣብ ትሕቲኡ ንባዕሉ ህዝባዊ ናይ ህዝቢ መደበራት መዕቆቢ ነይርዎ። ክንደይ ፅጉማት ተፈናቀሉ ህዝቢ ኣብ ትሕቲ ዕቂቡ ብኩሉ መናብሮም ክኽእሎም ነይሩ ማለት እዩ። ምስ ደቆም ምህር፣ ኣዴታት ምህር፣ እቲ ሕብረተሰብ ከም ስድራ ቤት ከዓ ኣብ ትሕቲ ጠርኒፉ ሓቂፉን ኣማሚቑን ከዓ ሒዙ ራሪ የዕቂብዎም እዩ። ምክንያቱ ብፀላኢ ዝድለዩ ነበሩ፣ ከተማ ዝነበሩ ወፂኦም ናብ ትሕቲኦም ተዓቂቦም። መርበባት ተባሂሎም ወይ ስድራ ቤት ተቃለስቲ ደቂ ተጋደልትን ገድልን ተባሂሎም ዝህደኑ ዝድለዩ ነበሩ፣ ኣብኦም ከይዶም ተዓቂቦም። ደቆም ካይድንቁሩ ከዓ ቤት ትምህርቲ ከፊቱ ነቶም ቆልዑን ከም ዝመሃሩ ገይርዎም። እቲ ሰውራ ንባዕሉ ሓደ ኣብቲ ገድሊ ኣብቲ በረኻ ሓደ ዓብዪ ሕክምና ብምትካል ንህዝቢ ዝግልገለሉ ሕክምና እውን ገይሩ እዩ። ዓበይቲ ኦፕሬሽናት ከም ዝግበር እውን ከም ዝካየድ ንህዝብን ንተጋደልትን ተገይሩ እዩ። ኣይርስዓኒ ካብ ሱዳን ካይተረፈ ካብ ካልእ ሃገር ካይተረፈ መፂኦም ኣብኡ ኦፕሬሽን ገይሮም ዝሕክሙ ሰባት ነይሮም። ክሳብቲ ዝኸፍእ ከባቢታት ዝበሃል ዕሸላት መንእሰያት ኣብቲ ሰውራ ዝፈረዩ ትማሊ ተምሃሮ ዝነበሩ ዳሕራይ ተማሂሮም ንባዕሎም ህዝብና ክንምህር ህዝብና ክነንቅሕ ኣለና ብምባል ክሳብቲ ኣፍንጫ ፀላኢ ኣትዮም ንህይወቶም ኣብ ሓደጋ ኣትዮም ንህዝቦም መሃይምነት ዝመሃሩ ንህዝቦም እንዳመሃሩ ከዓ ህይወቶም ዝኸፈሉ ዕሸላት ውሑዳት ኣይኮኑን። ስለዚ እቲ ሰውራ ብዙሕ ነገር ኣስተዋፅኦ ነይሩ፣ ብዙሕ ነገር ኣበርኪቱ እዩ፣ ብዙሕ ነገር ፅቡቅ ነገር ነይርዎ እዩ። ናይ ተራድኦታት ማሕበር ተኺሉ ኣብ እዋን ድርቅን ሕሰምን ኣብ ዝነበረሉ እዋናት ካብ ቀለብ ተጋዳላይ ተቆሪፁ ንህዝቢ ረድኤት ከም ዝወሃቡ ይግበር ነይሩ እዩ። ህዝብና ናብ ስደት ናብ ፀላኢ ይድህብ ኣሎ ጠበንጃ ተባሂሉ ከምኡ ኮይኑ ካይተርፍ መጋበርያ ንካይከውን ብስርናይ ተዓሲቡ ኣንፃር ሰውሩን ህዝቡን ካይወፍር ካብዛ ዘላትና ቀለብ ክትጎድል ኣለዋ ተባሂሉ ካብቲ ቀለብ ናይ ተጋዳላይ ካብታ ዘለዎ ተቆሪፀን ንህዝቢ ክወሃብ ኣሎ ተባሂሉ ንህዝቢ እውን ተሰሊዑ ተዋሂቡ እዩ። እዚ ታሪክ ሓቀኛ ታሪክ ተፈፀመ እዩ። ሕጂ ኣበይ ዳኣ ኣሎ? ሽፍታ መቅል ዲ? ሽፍታ ህብ ዲ? ሽፍታ ምህር? ሽፍታ ሕክም ዲ? ሽፍታ ሕክምና ኣይገብርኒ። ሽፍታ ህዝቢ ይምህርኒ። ሽፍታ መቒሉ ካብ ዘላቶ ቁርቁራብኡ ንህዝቢ ኣይዕንግልን እዩ። ሽፍታ ምስ ገበርቲ ሰናይ ምስ ዓለም ተራዲኡ ናይ ረድኤት ማሕበራት ኣቑሙ ንህዝቢ ረድኤትን ኣይዕድልን እዩ። ሰውራና ክሳብ መሬት ሱዳን ኣትዩ ኣብ ስደት ዝነበረ ህዝቢ ካይጠፍእ ከም ካይተረፈ ማሕበረ ኮማት ኣቑሙ ደቁ እውን ኣብኡ ብቋንቋኦም ከም ዝመሃሩ ገይሩ እዩ። ሃገራውነቶም ንኸይጥፍኡ። ናይ ክልቲኡ ውድባት ኣብ መሬት ሱዳን ድሕሪ ሪኢኹም ኮንኩም ቤት ትምህርቲ ሰውራ ነይርዎ እዩ። ኩለን ውድባት ኤርትራ ቤት ትምህርቲ ተኺለን ዜጋታተን ምህራ ነይረን እየን። ሓላፍነት ወሲደን መማህራን መዲበን ብቋንቋን ዜጋታተን ከም ዝመሃሩ ገይሩ እዩ። ስለምንታይ ሓቂ ክንደፍን ንፍትን? ስለዚ እዚ እቲ ሽፍታ ከምዚ ዝገብር እዩ። ስለዚ ሰውራ ቀሊል ኣስተዋፅኦ፣ ቀሊል ኣበርክቶ ከም ዘይነበሮ ኩልና ክንዝንግዖ ዘይግባኣና ጉዳይ እዩ። ምናልባት ኣብዚ ዘለኹም ኩልኹም መብዛሕትኡ ትፈልጥዎም። እቲ ቀንዲ ዝህሰ ዘሎ ኣብዚ እዋን እዚ እንታይ እዩ? እቲ ካብ ሰውራ ርሒቑ ነበረ፣ ነቲ ሰውራ ቅኑዕ ርድኢት ዘይነበሮ ሰብን፣ ብፍላይ ከዓ እዞም ሕጂ መንእሰያት ኣብ ዘበነ ህግድፍ ድሕሪ ናጽነት ተወሊዶም ዝጎበዙ፣ ኣይ ካብ ኣቦ ኣይ ካብ ኣደ፣ ብሰንኪ እዚ ኣካይዳ ናይ ስርዓት እዚ ዝፈጠሮ ደቂ ህልዋት ዘኽታማት ኮይኖም ዓበዩ። ከም ሓኽሊ ደሞ ፈቐዶ ሽርጓና ኣቦኦም ኣብ ኣርዑት ባርነት ተሸኺሉ፣ ሰበይቲ ከዓ ሓጋዝን ጠዋርን ምስ ሰኣነት ማእሪራ ደቃ ከተዕቢ ብሓደራ ቆልዑ ደሪባቶም ኣብ ዕጹው ገዲፋቶም ትኸይድ። ኣብ መጠረሻ ቆልዑ ከዓ ከምኡ ገይሮም ኣብ ጽላል ወለዲ ዘይዓበየ ውላድ እምነት የብሉን፣ ክብረት የብሉን፣ እንታይ ከም ዝገብር ኣይፈልጥን፣ መንነቱ ይፈልጥን እዩ። እዚኣቶም ቀንዲ ዝህሰዩና ዘለዉ ሕጂ። ነዚኦም ከዓ ዝሃርሞም ዘለዉ እዞም ሕጂ ኣብ ውሽጥና ወፊሮም ዘለዉ ቫይረስ፣ ነዚ እንዳሃረሙ ነዚ መንእሰይ እዚ፣ እዚ ዓቕሙ ምዃኑ ስለ ዝመዝመዝዎ፣ ነዚ ብሓንጎሉ ሒዞም ሸበርበር ጠውዮም ናብ ሸንገል ሒዞም ይኸዱ ኣለዉ። ስለዚ ኣታ መንእሰይ፣ እቲ ሓቀኛ ታሪኽ እዚ እዩ። እቲ ተቓለስናሉ ዕላማ፣ እቲ ጀጋኑ ዝኸፍልናሉ ዕላማ፣ ኤርትራ ሓንቲ ናጻን ልኡላዊትን ሓራን ሃገር ንኽትህሉ እዩ ተቓሊሱ ህዝቢ። ሰውራ ሽፍትነት ነይሩ ተዝኸውን፣ ሰውራ ህዝቢ ዘይድግፎ ተዝኸውን ነይሩ፣ ሕቶ ህዝቢ ክምልስ ምዃኑ ህዝቢ ተዘይኣምን ነይሩ፣ ድሕሪ 81 ጸሊም ኲናት ሕድሕድ ረዚን ዋጋ ከፊሉ፣ ኣብ 82 ዓለም ሙሉእ ዝባረኸትሉ ወፍሪ ቀይሕ ኮኾብ ሽዑ መጥፍኦ ነይሩ ሰውራ። ሽዑ መብቅዕ ነይሩ ሰውራ ኤርትራ። ወፍሪ ቀይሕ ኮኾብ ወይ ሻድሻይ ወራር ንሰውራና ወይ ሰውራ ኤርትራ ሽዑ መብቅዕ ነይሩ። ህዝቢ ዘይድግፎ፣ ህዝቢ ዘይደልዮ ተዝኸውን ነይሩ፣ እቲ ናጽነትን እቲ ህላወ ናይቲ ቃልስን ሽዑ መብቅዕ ነይሩ። ምተበልዐ ነይሩ ሽዑ። ምኽንያቱ ሕድሕዱ ተሃራሪሙ፣ ከቢድ ዋጋ ከፊሉ፣ ብሰንኪ እቲ ዘጋጠመ ሕድሕዳዊ ምትህርራም ብዙሓት ተቓለስቲ፣ ብዙሓት ጀጋኑ ሞራሎም ተተንኪፉ፣ ገለ ንስደት ሃጺላ ጠፊኣ፣ መዓት መንእሰይ፣ ገለ ዓዳ ተመሊሳ፣ ገለ ከዓ ናብ ጸላኢ ኣትያ፣ ወዲ ገባ ጮንቂ ገባ ተባሂላ፣ ኣብ መኽዘን ናይ ጸላኢ ኣትያ፣ መጠረሽኡ መጋበርያ ናይ እጓዴን ሶማል ከይዳ ግዳይ ኮይና። እዚ ኩሉ ነገር ኣጋጢሞ እንዳሃለወ ከሎ ግን ዓለም ዝባረኸቶ ወፍሪ ቀይሕ ኮኾብ፣ ናይ ዓለም ሙሉእ ሓገዝ ዝነበሮ፣ ሳዕ ጎረርኡ ዝዓጠቐ፣ ዘበና ሰራዊት፣ ነዚ ቁንጣሮ ኤርትራዊ ኣይኮነን ንሰውርኡ፣ ንመላእ ህዝቢ ኤርትራ ክበልዕ ዝኽእል ወፍሪ ዝነበረ ሓንቲ ናየን። ንምንታይ? ምስጢር። ህዝቢ ጸኒቱ ክጸንት ስለ ዘይክእል ጥራሕ እዩ። እቲ ህዝቢ ደልዮ ስለ ዝነበረ፣ እቲ ሰውራን እቲ ህዝብን ባሕርን ዓሳን ምኸዱ ስለ ዝነበሩ ጥራሕ እዩ። ንፍቶ ንጽላእ፣ ንሱ እዩ እቲ ሓቂ። ዘይወሓጠልካ ኣይክወሓጠልካን እዩ ክሳዕ መወዳእታ። ምክንያቱ ጸማም ኣይትጸውዕ፣ ታህሳስ ኣይትቀውዒ። ዝጸመመ ጸሚሙ እዩ። ብሓሶት ዝሰኸረ ሰኺሩ ስለ ዝኾነ ኣይገርም እዩ ኣብዚ ዝግበር ዘሎ ሕጂ። ጽባሕ ግን በፍንጫ ክትርዕም ኢኻ። ከምቲ ትማሊ ምስ ማርሻ ምስ ጸላእ ኮይኑ ብረት ዓጢቑ ኣንጻር ሰውሩን ህዝቡን ኣሻፍረይ ዝብል ነበረ። ኣብ ድርኩኺት ገዛና ምስ በጻሕና ግን ኤርትራዊ እየ ሓውኹም እየ ኢሉ ዝመጸና፣ ጽባሕ ንግሆ እዛ ሕጂ ተዕገርግር ዘለኻ ኸኣ ሓውኹም እየ ተጋግየ ኢልካ ከም ትመጽእ ጥርጥር ዝበሃል ጉዳይ የለን። ጽባሕ ጽባሕ ክንሪኦ ኢና ብግብሪ። ስለዚ እዚ ሰውራ እዚ እቲ ሓቂ እቲ ክነለልዮ ዘለና። ህዝቢ ድሌቱ ይነበረን፣ ህዝቢ ይፈልጦን እዩ፣ ህዝቢ ይባርኸሉን። ናይ ህዝቢ ኮይኑ ምኻ ህዝቢ ስለ ዘይደለዮን እዩ። እዚ ኣሽሓት ሚልዮናት ዘዕጠቐ ኣብ ጸላም ኣፍሪቃ ሓደ እንኮ መዋድርቲ ዘይነበሮ ጎብለ ናይ ዞባና ዝነበረ ስርዓት ኢትዮጵያ በዚ ቁንጣሮ ህዝብን በዚ ቁንጣሮ ሰውራ እዚ ተሳዒሩ ይወፀ። ምክንያቱ ናይ ዝበዛሕካ ኣይኮነን። ፍትሒ ኣበይ ኣላ? ፍትሒ መን ደለዩ? ንፍትሒ መን ተቓለሰ? ፍትሓዊ ከም ዝስዕር ናይ ቁፅሪ ኣይኮነን፣ ናይ ብዝሒ ኣይኮነን፣ ናይ ዓይነት ሰራዊት ኣይኮነን፣ ናይ ዓይነት ጠበንጃ ኣይኮነን። መን ነታ ፍትሒ ደው ብለላ፣ መን ዋጋ ከፍለላ እዩ። ሰውራ ብዘይ ዝኾነ ይኹን ዓሰባ ብጥራይ ከብዱ ኣብ ዕሩቕ ዝባኑ ናይ ዓለም እውን ጠሊማቶ ህዝቢ ጥራሕ ኣሚኑ ዝቃለስ ነበረ እዩ። እቲ ግን እቲ ሰብ ናይ ውሽጢ ሃገር እኳ እምነት ኣይነበሮን። ኣብ ውሽጢ መኽቢኹ እዩ ነይሩ። ካብ ህዝቡ ሰዓብነት ኣይነበሮን። ማለት ህዝቢ ኢትዮጵያ ንባዕሉ ኣብ ባርነት ዝነበረ ህዝቢ እዩ። ብጀካ ንሓደ ብሄር ዝውክል እምበር ንኻልኦት ብሄራት ህዝቢ ኢትዮጵያ እውን ዝሓቁፍ ኣይነበረን እቲ ቃልሲ። ስለ ከምኡ ዝኾነ ከዓ እቶም ጭቁናት፣ ደቂ ጭቁናት ብሄራት ኢትዮጵያ ከዓ ኣንጻር እቲ ስርዓት ደው ኢሎም እዮም። ናይ ዓለም ግን ደገፍ ነይርዎ። እቲ ዓለም ከዓ ሓፂን መፂን ካክን ሂባ መሪቓ ፋንያቶ ካልእ ክትገብረሉ ይትኽእል ኢና። መጨረሻ እቲ ዝስዕር እቲ ሓቂ እዩ። ክንዲ ዝኾነ ከዓ እቲ ውፁዕ ጭቁን ወዲ ጭቁን ከዓ ስዒሩ። ነዚ ኩሉ ዓይነት ዝዓጠቐ፣ ኩሉ ዓይነት ኣቃውማ ዝነበሮ፣ ዘበናዊ መንግስቲ፣ ዘበናዊ ሰራዊት ዝነበረ ዓጠቕጠቕ ኣቢልዎ ማለት እዩ። መን ስዒሩ ተኢልና እንተኮይና፣ እቲ ህዝቢ። እቲ ህዝቢ ነቲ ስርዓት ይድግፎ ስለ ዘይነበረ ጥራሕ እዩ። ምስ ኩሉ ሽግራቱ፣ ምስ ኩሉ ሕልኽላኻቱ ኣብ ጎኒ እቲ ሰውርኡ ጠጠው ስለ ዝበለ፣ ኣብ ጎኒ ደቁ ሓቒፉ ጠጠው ስለ ዝበለ እቲ ህዝቢ ጥራሕ እዩ ተስፋ ኣይቆረፀ። ሓንቲ መዓልቲ ከም ዝስዕርን ከም ዝዕወትን ከዓ ከይተጠራጠረ እዩ ተቓሊሱ። ስዒርዎ ከዓ። ኤርትራ ከዓ ሓንሳብን ንሓዋሩን ዘይትምለስ ሓንቲ ልኡላዊትን ሃገር ከዓ ገይርዋ እዩ። ናፃ ኤርትራ ኮይና። ኣብዚ መስርሕ እዚ ጌጋታት ተፈፂሞም ዶ? እወ። ድሕሪ ናፅነት ዝነበረና ትፅቢት፣ ድሕሪ ናፃ ኤርትራ፣ ድሕሪ ምክያድ ሪፈረንደም፣ ሓደ ሓራ ዝኾነ ህዝቢ፣ ሓንቲ ፍትሓዊትን ቀዋሚትን ሃገር ክትህልወና እዩ ነይሩ ትፅቢትና። እታ ዝኸፈልና መስዋእቲ ነዚኣ እያ። ናፃ ኤርትራ፣ ሓራ ዝኾነ ህዝቢ፣ ብሕግን ብቅዋምን ዝመሓደር ህዝብን ሃገርን ክህልወና፣ ኣብ ድንቁርናን መሃይምነትን ተላቒቑ ንድኽነት ዝስዕር ምሁር ኣካል ምፍራይ፣ ምዕቡል ሕብረተሰብ ምህናፅ እዩ ነይሩ እቲ ባህግናን መስዋእትና። ዋጋ መስዋእቲ ነዚ እዩ ነይሩ። ንሽምዓ ኣይኮነን፣ 20 ሰነ ተባሂሉ ብዓመት ክበዓል ኣይኮነን እቲ መደብ እዩ። ተንዕው ኢና። ኣጆኹም ሓደራ ኢሎም ተላብዮም ኢና ንዛረበሎም ሰማእታትና። ካብቲ ዓለማ ፈልከት ካይበልና ክንቃለስ ከም ዘለና፣ ጸኒዕና ክንቃለስ ከም ዘለና ሓደ። ካልኣይ ከዓ ሓንቲ ናፃን ልኡላዊትን ሃገር፣ ሓራ ዝኾነ ህዝቢ፣ ቅዋማዊት ሃገር ክትህሉ ከኣ ሓደራ ኢሎም። እዚኣ ዘይምትግባራ ጥራሕ እታ ጉዳይ ኣብ ሓደጋ ወዲቓ እዛ ሃገር። እዚ ንሪኦ ዘለና ከኣ ናይዚ ሕብረተሰብ ኣጋጢሙ ዘሎ። እዚ ስለ ዘጋጠመ ሽፍትነት እዩ ነይሩ። እዚ ስለ ዘጋጠመ ኤርትራ ሃገር ኣይኮነትን፣ ኢትዮጵያ ምሓሸትካ፣ ዓባይ ኢትዮጵያ በል፣ ንዓ ከም ዝተቖጸ፣ ናብዚ ተዓምጸጽ፣ ናብ ተመለስ ተባሂልካ ዝግበር ሕን መረቱ ራዕዲ እዩ። ኣብ በይና ድዩ ጋጢሙ? እስኪ ንርኣዮ ሕጂ ሲ በዓል ሞጋበ እንታይ እዮም? በዓል ሞጋበ ከመይ እዮም መፂኦም? ሞጋበ እኮ ብሕጊ እዩ፣ ብቅዋም ናይቲ ሃገር እዩ ኣብ ስልጣን መፂኡ። ምስ ደየበ ግን ነቲ ሃገር እንታይ ገይርዋ? ናይ በዓል ግብፂ ንርኣዮ፣ ናይ ኣብ በዓል ሱዳን ነበረ ኩነታት ንርኣዮ፣ ኣብ በዓል ኢትዮጵያ እውን ከምኡ ነይሩ ትማሊ። ኣብ በዓል የመን ዘሎ ኩነታት ንርኣዮ፣ ኣብ ካልኦት ሃገራት ዘሎ ንርኣዮ፣ ኣብ በዓል ሶርያ ዘሎ ኩነታት ሃገር ንርኣዮ። ጌና እውን ኣብ ካልኦት ኣብ ኣፍሪቃ ኣብ ብዙሓት ሃገራት ብተመሳሳሊ። ገለ ብዕልዋ ዝመፀት፣ ገለ ከዓ በጋባብ ዝመፀት እያ። ብሕጋዊ መገዲ ኣብ ቅዋም ዘለዋ ሃገር፣ ሕጊ ዘለዋ ሃገር ብሕግን በገባብን ብምርጫን ስልጣን ዝሓዙ ድሕሪኡ ግን ካብታ ስልጣን ምውራድ ይኣብዩ። ኣፈሙዝ ሒዞም ኣብ ኣፍ ደገኦም ካይትመፅእ ኣብዛ ስልጣን ካይትቐልኻ። ነታ ሃገር ከዓ ነዊሕ ዓመት ይረግፅዋን ኣብ ስልጣኖም ክሳዕ ዝሞቱ ሒዞም ከዓ ክረውሉ ማለት እዩ። ወይ ብኣፈሙዝ ዝወርዱ ወይ ካብ ዕልዋ እለ መጨረሽቱ ወይ ከዓ እታ ሃገር ሒዞማ ከምዛ ንሪኣ ዘለና ገለገለ ሃገራት ዘሎ ከዓ ሒዞማ ከዓ ኣብኣ ሞቱ ማለት እዩ። ሕጂ ኣብ በይና ድዩ ነገር ኣጋጢሙ? ዘጋጠመ ሓደጋ ቅቡል ነገር ኣይኮነን። ኣይተቐበልናዮን። ዘይተቐበልና መበልና ምክንያት ከዓ ነዚ ክንብል ኣይኮንና ንሕና ህይወት ከፊልና ወይ ህዝቢ ኤርትራ ነዚ ከጋጥሞ ኣይኮነን ዋጋ ደቁ ከፊሉ። ነዚ ክንብል ኣይኮናን ከርተት ኢልና። ጥልመት ኣጋጢሙ። ተጋጊና ዶ? እወ ተጋጊና። ተዳህሊልና ዶ? እወ ተዳህሊልና። ኣይተጋገናን ኣይወፀናን። ክንገብሮ ዝግብኣና ቁፅፅር ነይሩ? እወ ነይሩ። ትማሊ ስለ ተጋገና፣ ሎሚ ሓደጋ ስለ ዘጋጠመና፣ ሃገር ኣብ ሓደጋ ስለ ዝወደቐት ግን ሕጂ ግን ኤርትራ ሃገር ኣይኮነትን፣ ዓባይ ኢትዮጵያ ምሓሸትና ኢልካ ሻፍረይ ምባል ግን እንታይ ማለት እዩ? ሕጂ እውን ከም ትማሊ ስረና ሸጥ ኣቢልና ኣንጻር ዘሎ ጉጅለ፣ ኣንጻር ዝዓመፅ እዚ ደው ንበል፣ ፍትሒ ነንግስ፣ ኣጋባ ግበር ንግበሎ። እንተዘይገይሩ ከዓ ከምቲ ትማሊ ሓቢርና ተቃሊስና ዝኣለና ዓብዪ ስርዓት ዝኣለና ነዚ ትማሊ ሓንጊርና ዝባና ዘምፃናዮ ጉጅለ ከዓ ንእለዮ ድዩ ክበሃል ዘለዎ ዶስ ካብኡ ንዓ ሕጂ ዓባይ ኢትዮጵያ ትሕሸካ ሕጂ ኣብ ቦታ ተረኺባ ተባሂሉ ህዝብን ሃገርን ሓንጊርካ ኢትዮጵያ ተረክቦም ሕጂ ህርድግ ትብል ዓባይ ኢትዮጵያ ትሃንፅ ኢልካ ትጎይ። ላ ላ ላ ላ ላ። ሕጂ እውን ክንዲ ዝነውሐ ይንዋሕ ዝኽፈል ከፊልካ እቲ ሃገር እቲ ህዝቢ ሓንሳብ ንሓዋሩን ልእላዊ ሕብረተሰብ፣ ሓራ ሕብረተሰብ፣ ሓራ ሃገር፣ ናፃ ሃገር፣ ኤርትራዊት ሃገርን ኤርትራዊት ስድራ ቤትን ንክትህሉ ሕጂ እውን ከወቶ ክንቃለስ ኢና። ዘይትቁርሞም ዘይትሽርሞም ኤርትራን ኤርትራውነትን ንዘንትለ ትነብሩ እዮም። እዛ ነገር መገደ ንባዕልና ሕጂ ንሕና ኣብ ስምረት ኤርትራን ኤርትራውነትን ንዘንቲ ዕለት ክነብሩ እዮም። እዚኣ መርገፂና እያ። ቃልስና ቃልሲ ወለዶታት እዩ። ኤርትራን ኤርትራውነትን ንዘንቲ ዕለት ክነብሩ እዮም። ሓርነትና ከዓ ናይ ግድን እዩ። እዚኣ መርገፂና እያ። እዚኣ ከዓ ክንሕዝ ክንክእል ኣለና ኩልና ማለት እዩ። ስለዚ ነዚ ኢልካ ክትቃለስ ዘለካ ስራኻ ሸጥ ኣቢልካ ደኣ እምበር ንኻይትገብር ካልኦት ክገብሩልካ፣ ንኻልኦት ኣገልግል። መጸግዒ ረኺበ ኢልካስ፣ ሕጂ ነታ ሃገር ተሰኪምካ ንኻልእ ከተረክባ፣ ነገር ከም ብሓድሽ ንሓርግጽ ከተረክባ ነታ ሃገር። ናይ፣ ናይ፣ ናይ። ትማል እኮ ንመሃር ኔርና ኢና። ትማል እኮ ደርግ ስርናይ ሂበና ነይሩ እዩ። ሄይ፣ ወዳጀ። ንስኻ ቃጫ ስርናይ ስለ ዝበላዕኻ፣ ፊኖ ስለ ዝበላዕኻ፣ ናይ ተራድኦ ደርግ ስለ ዝሃበካስ፣ ሃገር፣ ሕጂ ንደርግ ካብ ጉድጓዱ ውፂኻ፣ ንደርግ ክትናፍቕ ምፍታን እንታይ ማለት እዩ? ኖ፣ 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 ኖ። ለቆታ ናበይ ኣፍካ? ይኣክል ዘበትካ እዩ። ንኤርትራ ቆሪሱ ሸርሚሙ ዝወስዳ ማንም ሓይሊ የለን። ኤርትራ ሓንሳብን ንሓዋሩን ሃገር ኮይና እያ። በዚ ይምጻእ፣ በዚ ይምጻእ፣ ማንም ሓይልኻ ሓንቲ ክገብር ብዘይ ፍታው ህዝቢ ኤርትራ ማንም ካልእ ኣካል ሓንጊሩ ሩባ ዘሳግራ ሓይሊ ወይ ሰኪምዋ ናብ ካልእ ዝኸይድ ዘግዕዛ ኣካልን ሓይልን ክህሉ ኣይክእልን። ህዝቢ ኤርትራ ጥራሕ እዩ ብዋና በዓል ቤት፣ በዓል ክብሪ ህዝቢ ኤርትራ እዩ። ወሳኒ ዕድሉ ከዓ ህዝቢ ኤርትራ እዩ። ሕራይ፣ ኣብታ ካልኣይቲ ክንመጽእ ኣብዚ ሕጂ ዘለና ግዜ ብሰንኪ ዝጋጢሙ ዘሎ ህዝቢ ኤርትራ ካብ ዓዱ ተፈናቒሉ፣ ፋሕፋሕ ኢሉ፣ ስድራ ቤት ተበቲና፣ እታ እምነ ኩርናዕ ናይ ህዝቢ ኤርትራ ዝኾነት ኤርትራዊ ስድራ ቤት ተበቲና። ብሰንኪ ዘሎ ስርዓት ወይ ብሰንኪ ዘሎ ጉጅለ ዓማጺ ፍትሒ ስለ ዝጎደለ፣ ስርዓትን ሕግን ስለ ዝዓነወ ኣብታ ሃገር፣ ህዝቢ ኤርትራ ተበታቲኑ፣ ባርነት መሪርዎ፣ ናብ ስደት ከም ንሪኦ ዘለና ጠፊኡ ይበንን ኣሎ። ስደት መፍትሒ ከም ዘይምዃኑ ኣሚኑ ከዓ ኣብ ዘለዎ ተወዲቡ በብዝመስሎ ኣካል ይቃለስ ኣሎ ማለት እዩ። ኣንጻር እዚ ዓመፅ፣ ኣንጻር እዚ በደል እዚ ወይ ኣንጻር እዚ ዓማፅ ጉጅለ ይቃለስ ኣሎ። ኣብዚ ውሽጢ እዚ ደንበ ፍትሒ ወይ ድማ ኣብዚ ንፍትሒ ዝካየድ ዘሎ ቃልሲ ግን ብዙሕ ነገራት ንርኢ ኣለና ማለት እዩ። መኻልፍ መሊኡ ንኻይቃለስ፣ መሊኡ ንኻይከይድ፣ መሊኡ ነዚ ዘሎ ወፅዓ ህዝቡን ሃገሩን ንኻየድሕን ዲቡን ተወሃሂዱን ብሓባር ንኻይከይድ ካብቲ ማቤት ህግደፍ ዝነቐሉ ጉጅለታትን መሰልቶምን ህግደፍን ነዚ ደንበ ፍትሒ ወይ ነዚ ሓርነት ዝጸምኦ መንእሰይ ወይ ህዝቢ ኣብ ማእኸል ኣትዮም ከም ህቦብላ ወግሐ ጸብሐ ክዘርግዎ ንርኢ ኣለና ማለት እዩ። ሓደ ካብቲ ኣብ ዝተፈላለዩ እዋናት ዓበይቲ ፈተናታት ዘጋጥሙና እንተኾይኖም እንታይ እዮም? ሓደ ብዓንዳ ርእሱ ነቲ ታሪኽ ናይ ህዝቢ ኤርትራ ምህራም ማለት እዩ። ሰውራ ሽፍትነት እዩ ነይሩ፣ ናጽነት ኣይተቓለሱን፣ እዚኣቶም ሸፋቱ እዮም፣ ኢትዮጵያ መሓሸትካ ኢልካ ምስቲ ወላዲኻን ምስቲ ሕብረተሰብካን ምስ ስድራኻን ምግጫው፣ ሃገራውነቱ ንክኽሕድ፣ ነቲ ሃገራዊ ልኡላውን ወይ ሃገራዊ ክብርታትካ ከም ዘንቆልቁል፣ ከም ትኽሕድ፣ ሃገራውነትካ ከም ትኽሕድ ዝገብር ፈተነታት ሓደ በቲ ሓደ ወገን፣ በቲ ሓደ ወገን ከዓ ንሓደ ሃይማኖት ወይ ንሓደ ከባቢ ዘራጉድ ውዳቤታት ምግባር ምፍጣርን ንባዕሉ ካልእ ካብ ተጻብኦ ናይ ዝካየድ ዘሎ ኣብዚ ቃልስና ማለት እዩ። እዞም ብድሆታት እዚኣቶም ኣብዚ ቃልስና ኣዝዮም ነዚ መንእሰይ ወይ ነዚ ቃልሲ ካብ ተሓሊኾ ዝሓዳ እዩ ማለት እዩ። እዚ እንታይ እዩ? ቃልስና፣ ቃልሲ ወለዶ ዝብል ጉዳይ ሓደ ዝቃወም ሓይሊ ነቒሉ ነቲ ቃልሲ ወለዶታት ዝበሃል ነገር የለን፣ ኤርትራ ቃልሲ ወለዶታት የብላን፣ ፍትሓዊ ይኮኑ እቲ ዝገበሮ ነገራት ኢልካ ምህራም በቲ ሓደ ወገን፣ በቲ ሓደ ወገን ከዓ መፂኻ ሃየ ኢልካ ሓንሳብ ንዓ በውራጃ ተኣከብ ተወደብ ትብል፣ ሓንሳብ ከዓ ብሃይማኖት። ኣነ እየ ወዲ ኣባት፣ ኣነ እየ ወዲ፣ ኣነ እየ ወዲ ጉልቲ፣ ሃያ ካልእ ኤርትራዊ የለን። ኤርትራ ኣይትብፅሖን እያ፣ ኣነ ተባሪኸሉ፣ ኣነ እንተፈትየ ጥራሕ ከንብሮ ዝኽእል ኢልካ ከዓ ኣሻፍረይ ዝብል ከዓ ንርኢ ኣለና ማለት እዩ። እዚኦም ኩሎም የዕነውቲ እዮም። ምክንያቱ እዛ ኤርትራ ንብላ ዘለና እጀታ ናይ ኩሉ ህዝቢ ኤርትራ እያ። ናይ ኩሉ ሃይማኖታት፣ ናይ ኩሉ ብሄራት፣ ናይ ኩሉ እቲ ኤርትራዊ ዜጋ ዝኾነ በዓል ብርኪ ናይ ኩሉ ሕብረተሰብ ኤርትራ እያ። ሓደ ብልዕሊ ሓደ ዋንነት የብሉን። ፍሉይ ዋንነት የብሉን። ማዕረ ዋንነት ኣለዎ ኤርትራዊ ዝኾነ። ኤርትራዊ እንተ ደኣ ኮይኑ ወዲ ኹን ጓሉ፣ ኣስላማይ ኹን ክስታናይ፣ ቆላ ኹን ከበሳ፣ ወደይቲ ብሄር ወደይቲ ሃይማኖት ብዘየገድስ ኣብዛ ኤርትራ ምስቲ ካልእ ዜጋ ምስቲ ካልእ ብሄር በዓል ብርኪ እዩ። እንተ ብእመት እንተ ብሰንቲሜተር ማዕረ እያ ትብፅሖ ምስ ህዝቡ። ነዚኣ ሓሊፉ ኣነ ብፍሉይ ንዓያ ትብፅሓኒ እዛ ሃገር እዚኣ ናተይ ዋንነት እያ ክብል እንተ ደኣ መፂኡ ግን ዓማፂ ጥራሕ እዩ። መጀመርታ እዚ ነካይዶ ዘለና ቃልሲ ምቅብባል እዩ። ቃልሲ ወለዶታት እቲ ብ40ታት ዝተጀመረ ሃገርን ሃገራውነትን ሕቶ ሃገራውነት ህዝባውን ዝምልስ ዘይተመለሰ ዘሎ ሕቶና ንምምላስ ኤርትራ ሓንቲ ናፃ ሃገር ኮይና እያ። ሓርነት ህዝቢ ምውሓስ፣ ፍትሓዊትን ዲሞክራሲያዊትን ሃገር ንብዙሓት ትፀውር ቅዋማዊት ሃገር ንክትህልወና ኢና ንቃለስ ዘለና። ካልእ ዕላማን ኣጀንዳን የብልናን። ሕቶ ናይ ኩሉ ብሄራት፣ ሕቶ ናይ ኩሉ እምነታት፣ ናይ መላእ ሕብረተሰብ ኤርትራ ዝምልስ ቃልሲ፣ ሓርነታዊ ቃልሲ ጥራሕ ኢና ነካይድ ዘለና። ንሕና ነዚኣ ኢና ንስምራ ከም ስምረት፣ ነዚኣ ኣስሚሩ ከይድ ስምረት ማለት እዩ። ቃል ወለዶታት እዩ። ኤርትራ ናይ ኩሎም ሰብ ብርኪ እያ። ወፅዓኻ ኣብ ኩሉ ኣሎ። ሃይማኖታዊ ወፅዓ ኹን፣ ብሄራዊ ወፅዓ ኹን፣ ዞባዊ ወፅዓ ኹን፣ ውልቃዊ ወፅዓ ኹን፣ ኣብቲ ሓራ ኤርትራ ስለ ዝምለስ፣ ኩልና ዘዘለና ወፅዓና ተኣኻኺብና ተወዲብና በብዝመስለና ኣንፃር እዚ ዓማፂ ጉጅለ እዚ ክንቃለስ ኣለና። እዚኣ እታ ጉዳይ። ኣብ ልዕሊ እዚኣ ግን ሃይማኖት ናተይ ክቡር፣ ካልእ ሃይማኖት ርኹስ እዩ ዝብል፣ ናተይ እምነት እዩ ከተኽብሩ ዘለኩም፣ ካልእ ኣብ ትሕተ ተገዛእቲ ኢኹም እየ ዝብል፣ ንሱ ከም ሓደ ክቡርን ልኡላውን ወናንን በዓል ርስትን ንኻልእን ከኣ ከም ሓደ ስደተኛን ጓና ገይሩ ዝጥምት ናይ ትማሊ እዛ ሎሚ ኤርትራ ትበሃል ዘላ ኩሎም ብሄራት፣ ኩሎም እምነታት ብሓባር እዮም ዋጋ ከፊሎም፣ ብሓሳብ እዮም ተቐቢሮም። ነዛ ሎሚ ኤርትራውያን ኢልና ንዛረበላ ዘለና ሃገር፣ ኤርትራ ሃገር ኣላትና ኢልና ንዛረበላን ንጃሃረላን ንየተላን ዘለና ሃገር፣ ክልቲኦም ደቂ ክልቲኡ ሃይማኖት፣ ኣስላማይን ክርስትያናይ ማለት እዩ፣ ደቂ ኩሉ ብሄር ዋጋ ከፊሉ እዩ። ሃገር ተዘይትኾነ ነይራ ትማሊ፣ ዘይሃገሩ ነይራ ተትኾን ነይራ፣ እቲ ካልእ ኣይምተሰውአን ኣይምተቃለሰን፣ ዋጋ ኣይምኸፈለን። ተኣትይዎ ኣብ እንዳመን ርስቲ፣ ኣብ እንዳመን ጉልቲ፣ ንመን ክሕሾ ቀይሓቱ ደቂ ከፍል። ስለዚ እዛ ሃገር እዚኣ ዋንነት ናይ ኩሎም ሰብ ብርኪ እያ። ትማሊ ብማዕረ ዋጋ ከፊሎም፣ ብማዕረ ተኸላኺሎም ሃገራውነቶም ኣውሒሶም እዮም። ሕጂ ኸኣ ኩሎም ሰብ ብርኪ ኤርትራ ነዛ ሃገር እዚኣ ብሰላም ክነብሩላ ጥራሕ ኢና ንሕና ራእይናን ናህና እንካይዶ ቃልስን። ነዚኣ ቀዳምነት ዘይህብ ዘየረጋግጽ ግን ፍትሓዊ ክኸውን ኣይኮነን፣ ኣብ ጣፍ እውን የለን። ነዛ ሃገር እዚኣ፣ ነዚ ሕብረተሰብ እዚ ሕድሕዱ ተፋኒኑ ኣብ መንጎ ሓዊ ኣጒዱ ዘይጠፍእ ጓህሪ ክውልዕ፣ ዳግማይ ሶማል፣ ዳግማይ ሊብያ ክርኢ ኣብ ኤርትራ ዝምነ ሰብ ጥራሕ እዩ ወይ ጉጅለ እዩ። መሰረቱ ኣዕናዊ እዩ። ስለዚ ነዚ ከምዚ ዝኣምሰለ ውዳበን ነዚ ከምዚ ዝኣምሰለ ዝኸይድ ዘሎ ጉዳይ ብልቦና ክንሪኦ ክንክእል ኣለና፣ ብሕልና ከዓ ክንምክቶ ክንክእል ኣለና። ጉልባብና ቀሊዕና ዓገብ ኢልና ደው ክንብል ክንክእል ኣለና ኣንጻሩ። ኣዝዩ ሓደገኛ፣ ሓደገኛ እዩ። ኣዝዩ ተኣፋፊ እዚ ዝግበር ዘሎ ነገር። ረዚን ዋጋ ከኽፍለና ጽባሕ ንግሆ። ሎሚ ሸለል ኢልና እንተርኢናዮ፣ ኣብ ዕሽነቱ ከሎ፣ ገና ከይተበገሰ ከሎ ክንኣልዮን ኣደቡ ክነትሕዞ እንተዘይክኢልና፣ እዚ ጽባሕ ንግሆ ንዓና ኣብ ኣዝዩ ዝኾነ ሓደጋ ከውድቐና፣ እዛ ሃገር ኣብ ዘይትወጾ ዓዘቕቲ ከእትዋን ክሸማን ምዃኑ ክንርዳእ ግባእ። ኣብቲ ሳልሳይ ወሪድና ክንሪኦ ከለና፣ ህዝብና ኣበይ ከመይ ኩነታት ኣሎ ኣብዚ እዋን እዚ ንዝብል ሕቶ ንኹልና ብሩህ ነገር እዩ። ምኽንያቱ ኩልና ስድራ ቤት ኣለውና፣ ደቀባት ኢና። ኣብታ ሃገር ስድራ ቤት ዘይገደፈ ሰብ፣ ዘየቐመጠ ሰብ የለን። ከመይ ይነብር ኣሎ ስድራ ቤቱ፣ ከመይ ይነብር ኣሎ እቲ ሕብረተሰብ፣ ካብታ ስድሩ እዩ ዝብገስ። ስድርኡ እንታይ ሃለዋት ኣለዎም? ኤርትራዊ ስድራ ቤት ሎሚ እታ መለክዒትና እታ ኤርትራዊ ስድራ ቤት እያ። ሓንቲ ኤርትራዊ ስድራ ቤት ሎሚ ኣብ ኤርትራ ከመይ ኣላ? እዚኣ ንሪኣ ዘለና። ኣላ ድያ? ሓንቲ ጥርንፍቲ ውድብቲ ዝኾነት ኤርትራዊ ስድራ ቤት ሎሚ ኣላ ድያ? እዚኣ ክንፍትሻ ኣለና። ሎሚ ኣብ ኤርትራ ጥርንፍትን ቅስንትን ስድራ ቤት የላ። ደቃ ወዳ ወይ ጓላ ኣብቲ ናይ ባርነት ውትድርና ኣለዉ፣ ጉዱድ ዕስክርና። ኣቦ ኣብኡ ኣሎ፣ እንተልዩ ብህይወቱ ኣብኡ እዩ ዝኣቱ። ሎሚ ክንዲ ንቤተክርስትያን ከይዱ ዝቆርብ ሰብኣዮም ሰበይቶም፣ ሎሚ ሰብኣይ መቆሚኡ ተሓዲጉ ካብ ቁርባኑ ተመንጢሉ ናበይ ከይዱ ኣሎ? ቀሽን ዓለሙ ናብታ ውትድርና ኣትዩ ኣሎ። ሰበይቲ ንበይና ኣደ ኣብ ገዛ ተደርብያ ኣላ ማለት እዩ። ገለ ደቃ ኣብ ካምፕታት ኢትዮጵያን ኣብ ካምፕታት ሱዳንን ኣለዉ። ገለ ወዳ ድዩ ጓላ ኣብ ሊብያ ኣሎ። ገለ ከዓ ዕድል ተገይሩ ተሰጊሩ ከዓ ኣብ ስደት ኣብ ኣውሮጳ ኣሎ ማለት እዩ። እዛ ተበታተነ ስድራ ቤት እዚኣ እያ። ገሊኣ ህልውቲ እያ፣ ገሊኣ ምውቲ እያ። እታ ዘላ ከዓ ተበታቲና ሕድሕዳ ዘይትራኸብ፣ ሕድሕዳ ዘይትፋለጥ እዩ። እዚኣ እታ መለክዒትና፣ እታ መዐየሪት ናይ ኤርትራዊ ስድራ ቤት ከመይ ኣላ? ህዝቢ ኤርትራ ከመይ ኣሎ እንተኾይና፣ ኤርትራዊት ስድራ ቤት ከመይ ኣላ? ንኣብነት ኣብዛ ሰዓት እዚኣ ኣነ እታ ተወለድኩላ ዓዲ፣ እታ ተወለድኩላ ስድራ ቤት ክሪኣ እንተ ደኣ ኮይነ፣ እታ ስድራ ቤት የላን፣ ተበታቲና እያ። እታ ዓደይ ተወሊደ ዝዓበኹላ መድሓንተይ ተቐብረትላ ሎሚ የላን። እቲ ዝገርመኩም ሎሚ የላን። ደቃ ስኢና ዘኽቲማ፣ እቶም ዓበይቲ ጸወርቲ ስኢኖም፣ ዝኣልዮም ስኢኖም፣ ናብ ዝመስሎም ከይዶም ኣለዉ። እቶም ክኸዱ ዘይክእሉ መጸግዒ ዘይብሎም ከኣ ኣብቲ ዓዲ ሞት ትጽበዩ ኣለዉ ማለት እዩ። ሓደ ንባዕሉ ህዝቢ ኤርትራ ኣብዚ ሰዓት እዚ ከመይ ገይሩ ይነብር ኣሎ? መነባብሮ እንታይ ይመስል ኣሎ? እንታይ ቆጠባዊ ህላወ ኣለዎ? እንታይ ጥዕናዊ ህላወ ኣለዎ? እንታይ ርግኣት ኣለዎ ንዝብል ሕቶ እንተ ደኣ ኮይኑ፣ እዛ ንሪኣ ዘለና ጉዳይ እያ። ቆልዓ ወሊድካ ቀሲንካ ኣይተምህርን። ቆልዓ ጠሚካ ካይተዕንግል ባጠርያ የለን፣ ተኣሲሩ፣ ገንዘብ ተኣሲሩ እዩ። ቆጠባ ሰማይ ጠንቂሩ እዩ። ካብ ደገ እውን ትመርዓ ኮንካ፣ ጸጥታዊ ምክትታል ተገይሩ ገንዘብካ ትምንጠል ኢኻ። ሰሪሕካ ደቅኻ ክትዕቢ ኣይትኽእልን ኢኻ። ክትደኪ ኣለካ፣ ክትጠሚ ኣለካ፣ ክትንብርከኽ። ስለዚ ንህዝቢ ኤርትራ ብኸብዱ፣ ብኩነታት ጥዕንኡ፣ ብኩሉ ማሕበራዊ ሽግራቱ ኣሳጺኻን ኣዳኺምካን እሺ ኢሉ ተንበርኪኹ ንክሓድር ዝገብሮ ዘሎ ጻዕሪ ናይ ስርዓት እዚ። ስለዚ ሕሱም ገዛኢ ኣብ ውሽጢ ስድራ ቤት ቅልውላው ፈጢሩ፣ ሃይማኖታዊ ንበሎ፣ ፖለቲካዊ ንበሎ፣ ማሕበራውን ቆጠባውን ሽግራት ፈጢሩ፣ ሕድሕዱ ከም ዘይረጋጋእን ከም ዘይረዳዳእን ብምግባር ኣብ ቅልውላው ከም ዝነብር ገብሮ፣ ንሱ ከዓ ኣብቲ ቅልውላው ይነብር ማለት እዩ። ስለዚ ስርዓት እዚ ነዚኣ እዩ፣ ነዛ መቆምያ እዚኣ ሒዙ ኣብ ሕብረተሰብ ኤርትራ ሰላም ንኻይህሉ ክንዲ ዝከኣሎ ሒዙ ይቃለስ ኣሎ። እቲ ህዝቢ፣ እቲ ሕብረተሰብ ከዓ ኣብ ቅልውላው ሕድሕዱ ሰላም ስኢኑ ይነብር ኣሎ ማለት እዩ። ምክንያቱ ነታ ዕለታዊ ህይወቱ ክነብር ዘይነብርን ኣብ ዝብለላ ሰዓት ወዲቑሉ ዘሎ እዋን እዩ። ንዕለታዊ ህይወቱ ኣብ ሓደጋ እንድሕር ደኣ፣ ናይ ምህላውነቱ እንድሕር ደኣ ኣብ ሓደጋ ወዲቓ፣ ብዛዕባ ሃገር፣ ብዛዕባ ቀጻልነት ዝበሃል ነገር ክሓስብ፣ ክከላኸልን ክውደብን ተዓቕሚ ካበይ ይመጽእ? ስለዚ እቲ መዐየሪ ኢና፣ እታ ኤርትራዊ ስድራ ቤት ኣብ ሰዓት እዚ እንድሕር ኢና ኮይና፣ ክሳብ ትተሓተ ሎሚ ኣብ ሰዓት እዚ ወዲ 10 ዓመት እዩ ስግረ ዶብ ከይዱ ስደት ዘሎ ማለት እዩ። ተባታቲና እታ ስድራ ቤት የላ ማለት እዩ። እታ ስድራ ቤት እንድሕር ዘየላ ኮይና፣ ሓንቲ ምልእቲ ስድራ ቤት እንድሕር ዘየላ ኮይና፣ ምልእቲ ሃገር የላ ማለት እዩ። ምክንያቱ ሎሚ እንተሪእና እንተኮይና፣ ኣብ ካምፕታት ሱዳን ይኹን ኣብ ካምፕታት ናይ ኢትዮጵያ መዓልታዊ ክንደይ ስደተኛ ይኣትዉ ኣለዉ ኢና ንብል። መለክዒና መዐየሪና ንሱ እዩ። ኣብታ ሃገር ኣሎ ድዩ ጥርኑፍ ሕብረተሰብ፣ ኣሎ ድዩ ጥርኑፍ ስድራ ቤት ክንብል እንተ ደኣ ኮይና፣ ንመዓልቲ ክንደይ እዮም ዝኣትዉ ዘለዉ ስደት? ኣብ ጉዕዞ ናይ ስደት እዚ ከ እንታይ ሽግር እዩ ዘጋጥሞም ዘሎ? ዝሰግርዎ ዘለዉ መገድታት ብጠበንጃ ዘለዎን ፈንጂ ዘለዎን ንሞት ዘለዎን ቦታ እዮም ዝሰግሩ ዘለዉ፣ ብሓደጋ እዮም ዝኸዱ ዘለዉ። ኣብ ተርፍ ዘሎ ህይወት ማእለያ የብሉን። እንድሕር ትርእይዎ ኮንኩም፣ ዕለት ክንድዚ፣ ሰዓት ክንድዚ ምስ ወጸ፣ ናበይ ከም ዝኸደ ኣይንፈልጥን፣ ዝረኣየ ዓይኒ ብራህ ተባሂሉ ዝልጠፍ ዘሎ ኣስማትን ናይ መንእሰያት ማእለያ የብሉን። ካልእ ኣብዚ ስግረ ዶብ እዚ ኣብ ትሕቲ ናይ ሰላይ ሓይልታት እንድሕር ወዲቖም፣ እንድሕር ተታሒዞም በቲ ስርዓት እንታይ ዘጋጥሞም ዘሎ ሎሚ? ናብ መሓይሩ እዮም ዝኸዱ። እቲ መሓይሩ መሓይሩ ሎሚ ብፍላይ ስድራ ቤት እንተ ደኣ ኮይና፣ እታ ኣደ ቆልዑታ ተሓዲጋ፣ እቶም ቆልዑ ናቕፋ ከዱ፣ እታ ኣደ ከዓ ነፍዓበት ትኸይድ፣ ፀጉራ ተቖሪፃ ማለት እዩ። ንስኻ ወተሃደር ትኸውን። ስግረ ዶብ እንድሕር ፈቲንካ ምትሓዝ ኣሎ፣ እንድሕር ተታሒዝካ ከዓ እዛ ዕድል እዚኣ ትጋጥመካ ማለት እዩ። ኣብ ጻብራ ናቕፋ ክንደይ ቆልዑ እዮም ዘለዉ ካብ ኣዴታቶም ተሓዲጎም ኣብ ትሕቲ ስርዓት በይኖም ዝዓብዩ ዘለዉ ኣንደርግራውንድ ክንደይ ቆልዑ እዮም? ክንደይ ኣዴታት እየን ቆልዑተን ተሓዲገን ዘለዋ፣ ናብ ፀጉረን ተቆሪፀን ናብ ውትድርና ኣትየን ዘለዋ ኢልና ኮይና ማእለያ ዘይብሉ ሽግር እዩ። ሕጂ ብዛዕባ እቲ ቆጠባ፣ ብዛዕባ እቲ ፖለቲካ ብዙሕ ነገር ክዛረብ ኣይደልን እየ፣ ምክንያቱ ብዙሓት ተዛሪቦምሉ እዮም። እቲ ብግብሪ ዘጋጥም ዘሎ ንዑ ጥራሕ ሕጂ ክዛረበሉ ኣነ ማለት እዩ። እቲ ብግብሪ ንፈልጦን ንሪኦን ዘጋጥመና ዘሎ ጉዳይ እዩ። ካልእ እዚ ኣብ መጨረሻ ዝረኣናዮ ምህጋር ናይ ቤት ትምህርቲ ናይ ኣኽርያ ተወሰደ ስጉምትን እቲ ምረት ናይቲ ህዝቢ፣ እቲ መጨረሻ እቲ ስርዓት ኣብ ምንታይ ወዲቑ፣ እንታይ ይገብር ኣሎ፣ እቲ ህዝቢ ከ እንታይ ስጉምቲ ወሰደ፣ እቲ ህዝብን እቲ ስርዓትን ከመይ ይመስሉ ኣለዉ፣ እቲ ምስሊ ኣብኡ ኢና ንሪኦ ማለት እዩ። ክሳብ ክንደይ እዮም ተረሓሒቖም ዘለዉ፣ ክሳብ ክንደይ ተፋናቲቶም ከም ዘለዉ፣ ተባቲኾም ከም ዘለዉ ብርግጽ ዘርኣየ ምስሊ እዩ ማለት እዩ። ዝያዳ ዘነጸረልና ጉዳይ እዩ። ስለዚ መርኣያ ናይዚ ጉዳይ እዚ እቲ ህዝቢ ክሳብ ክንደይ ዓቕሉ ጸቢብዎ ከም ዘሎ፣ በቲ ዝርካቡ ከዓ ነቲ ስርዓት ዓገብ ክብሎን ነቲ ስርዓት ንክገጥሞን ሎሚ ተላዒሉ ኣብ ዘሎ ሰዓት እዩ። ከምዚ ክገብር ከሎ ግን እንግርዓ የድልዮ፣ ማእገር የድልዮ፣ ኣጆኻ ዝብሎ ስለ ዘድልዮ፣ ነቲ ህዝቢ ተስፋ ድልዮ እዩ። እቲ ህዝቢ ንዓና ተስፋ ሂብና ኣሎ። ንሕና ከዓ ብኣንጻሩ እንታይ ኢና ክንከውን ዝግባእና ኣብዚ ክንሓስቦ ዘለና ጉዳይ ጥራሕ እዩ። ስለዚ ድሕሪ እዚ ዝሰዓበ ነገር እንተኮይኑ፣ ኣብ ሃይማኖት ጣልቃ ምእታው ካብ ቀደም ኣትሒዙ ዝጀመረ እዩ። ኣብ ልዕሊ ደቂ ኣንስትዮ ምስልምና ጉልባብን ንክቐልዓ ዘገድድ፣ ኣብ ልዕሊ ክርስትያን ማዕተብ ካይትገብሩ፣ መስቀል ካይትገብሩ ዝብል ዘገድድ ጉዳይ ቤት ትምህርታት እውን ተጀሚሩ ኣሎ። ብጀካ እዚ ኣብ ተምሃሮ ኮሌጅ ናይ ዘጋጠመ ኣድማ ተምሃሮ ዓዲ ሃሎ ንበዓል ኣበይ ተወሲዶም ኣለዉ ሰሚዕኩሞ ትኾኑ ኩሉ ነገር። እዞም ተምሃሮ እዚኣቶም ብቐጥታ ሽዑ ሰራዊት ኣምፂኡ ዓፊኑ ብመካይን ገይሩ በፃሓት ገይሩ ናቕፋ ንሳሕል ናሮ እዩ ወሲድዎም። ኣብ ናሮ እዮም ዘለዉ። ኣብቲ ፃምእ ቦታ ኣብቲ ኩሉ ነገር ዘይብሉ፣ ሕክምና ይብሉ፣ መናብሮ ይብሉ፣ ኩሉ ነገር ዝኸፍአ ህይወቱ ኣብቲ ህሮሩማ ቦታ እቲ ዕሸላት ቆልዑ ደርቢዎም ኣሎ ማለት እዩ። ኣሽሓት ተምሃሮ ካብ ዓድን ካብ ስድራ ቤትን ኣርሒቑ ኣብ ሓደ ግብ ዝበለ ከባቢ ወሲዱ ኣብ ትሕቲ ሓለዋ ኣቐሚጥዎም ኣሎ ማለት እዩ። ድሮ ክሳብ ሕጂ ከዓ ብዙሓት መንእሰያት ህይወቶም ስኢኖም ኣለዉ። እቲ ሓድሽ ነገር እዚ ኢና ክንነግረኩም ንኽእል። እቲ ካልእ ግን ትከታተልዎ ስለ ዝኾንኩም ብዙሕ ግዜና ክንቀትል ኣይንደልን ማለት እዩ። ካልእ እንታይ እቲ ኣብዚ ጉዳይ እዚ ሕጂ ሓድሽ ነገራት መፂኦም ዘሎ ከዓ እቲ መገሻ ዝበሃል ኩነታት ጥዕና ናይ ህዝብና ኣብቲ ሃገር የለን። እቲ ሕማም ከዓ ሪኦና ኣለና። እዚ ካንሰር ገለ ዝበሃል ኣብዚ ገኒኑ ዘሎ ጉዳይ እዩ። ዳርጋ መዓልታዊ መቑነን ኮይኑ ዘሎ ሕብረተሰብና እዩ። ኣብዚ መገሻ ግን እንታይ ገይሩሉ ሕጂ ብፓስፖርትን ቪዛን ከም ዝገይሽ ነቲ ህዝቢ ገይርዎ ኣሎ። ኣብ መገሽኡ ክሕዞ ዘሎ ገንዘብ ወሲኑ ኣሎ ርኢና ኣለና። ንባዕሉ እውን ኣብዚ እዋን እዚ ክገይሽ ከሎ ነዚ ዝብሎ ዘሎ መሳለጥያ ልዕሊ 3000 ከም ዝኸፍል ንውልቀ ሰብ የገድድ ኣሎ። እቲ ህዝቢ ከዓ ገንዘብ ካበይ የምፅኣዮ? እቲ ህዝቢ ገንዘብ ካበይ የምፅእ ክፈሎ እዩ ዘሎ። እቲ ገንዘብ ባዕሉ ኣሲርዎ ኣሎ፣ ኣብ ትሕቲ እዩ ዘሎ። እቲ ካልእ ኣብ ሕሱም መናብሮ ብድኽነት ይነብር ዘሎ። ዋላ እውን ፈተውትን ቤተሰብን ክሕግዝዎ እንተ ደኣ ፈቲኖም እውን እቲ ገንዘብ ከዓ ካበይ ኣምፂእካዮ እዩ። ምክንያቱ ኣዝዩ ብጣዕሚ እንደ ክትዛረበሉ በቃ ዘስካሕክሕ ነገር እዩ። ካልእ ኣብዚ እዋን እዚ ተኸሲቱ ዘሎ በብቁሩብ ፈኸም ክብል ዝፀንሐ ነገራት ሕጂ ብዝኸፍአ ደረጃ በፂሑ ዘሎ ኣብ ጋሽ ባርካ፣ ኣብ ታሕታይ ጋሽ ኣዝዩ ኣሰካፊ ዝኾነ ጉዳይ ሓደጋታት ኣሎ። ንሱ ከዓ እንታይ እዩ? መንእሰያት ትምህርቲ ዓለም ገዲፎም ብጉጅለታት ኮንካ ሕድሕድካ ምትህርራም፣ ሰፈረጉን ከራሩን ሒዝካ ሕድሕድካ፣ ብሰንኪ እዚ ከዓ ናይ ብዙሓት ህይወት መንእሰያት ሞትን ስንክልናን የጋጥም ኣሎ ማለት እዩ። ሕድሕድካ ምትህራም ዳርጋ መዓልታዊ መቑነን ወይ መዓልታዊ ተርእዮታት ኮይኑ ኣሎ ማለት እዩ። ብፍላይ በዓል ተሰነይ፣ ጎልጅ፣ እምሓጀር ዝበሃል ከባቢታት ኣዝዩ ኣዝዩ ብጣዕሚ ብጣዕሚ ኣሰካፊን ሕማቕ ተርእዮታት ንርኢ ኣሎ ማለት እዩ። እሞ እቶም ቆልዑ ከዓ ካብ 14 ክሳብ 18፣ ኣብ መንጎ 18ን 14ን ዘሎ ዕድመ ከባቢ ዘለዉ እዮም ካብዚኣቶም ማለት እዩ። ስለዚ ብጉጅለታት ኮንካ ሕድሕድካ ምትህርራም ኣዝዩ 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 ገኒኑ ፈኸም ክብል ፀኒሑ እዩ። ሕጂ ግን እቲ ስርዓት ከም ዝበልናዮ ኣብቲ ቅልውላው ኣብቲ ናይቲ ሕብረተሰብ ህውከትን ሕድሕዳዊ ረፅምን ስለ ዝርባሕ እዚ ከም ነዊሕ ግዜ ዋላ ኣነ ከለኹ ክረአ ዝፀንሐ ጉዳይ እዩ። ዓገብ ዘይበሃል ስለምንታይ ዘይእለ እዚ መንእሰይ እዚ? ስለምንታይ ካራ ዝሕዝ ዘሎ? ስለምንታይ እንዳ መስተ ከይድ ኣሎ? ስለምንታይ ካብ ትምህርቲ ዓለም ተኣልዩ ኣብ ከምዚ ነገር ይወፍር ኣሎ ተባሂሉ ከለና ንዛረበሉ ነርና ኢና። ኣነ ብዘይ ቀልዓለም ኣብቲ ነበርኮ ንኡስ ዞባ ጎልጅ ዝበሃል ሲ ሓደ ግዜ ብሓደ ረፍዲ 50,000 ገንዘብ ኣዋፂና። ህዝቢ ኣኪብና ጎስጒስና ምስቶም ሓለፍቲ ናይ ሃማመተኡ ኮይና እዚ መንእሰይ ካብቲ ዘለዎን ዝኸዶ ዘሎ መገዲ ወፂኡ ላይብሬሪ ክህልዎ፣ ኮምፒውተራት ክህልዎ፣ ሙዚቃ ዓለም ክለማመድ፣ ኮታስ ህይወቱስ ካብቲ ናይ መስተን ካብቲ ካልእ ፀወታ ወይ ካብቲ ዘየድልዮ ነገራት ህይወት ወፂኡ ህይወቱ ዝመርሓሉን ኣንፈቱ ዝፈልጠሉ መገዲ ክፍጠር ኣለዎ ኢልና ነቲ ናይ ሃማመተኤ ነበረ ሽግር ክንፈትሕ ኢልና ዲስካስ ጌርና ካብ ህዝቢ 50,000 ተዋፂኡ። እቲ ገንዘብ ክሳዕ ዝዋፀእ ምሳና ጠቂዖም። ድሕራ ግን ኣይደንጎይ ነቲ ገንዘብ ቀልጢፎም ወሲዶም ኣሃጊሮሞ ማለት እዩ። ኣብ ሓደ ረፍዲ እዩ ወፂኡ እቲ ገንዘብ። ኣብ ውሽጢ 2 ሰዓት ዝገበርና ኣኼባ ምስ ህዝቢ ምስ ወለዲ 50,000 ተዋፂኡ። ነዚ 50,000 ግን ድሕሪ ጥው ኢሎም ኣብ ኣኸሎ ሃጊሮሞ ማለት እዩ። ኣብታ ቤት ትምህርቲ ሓንቲ ኦርጋን ፀገም ነይራቶም ሲ ኦርጋን ፀገም ሽግር ዘለኩም ገሊኦም ኦርጋን ጥራሕ ገዚኦም ተኻልእ ኣሕዲጎሞ። ሕጂ እቶም ቆልዑ ናበይ ከይዶም ማለት እዩ? ከምታ ናይ ቀደሞም ክረግኡ የብሎም፣ ክጥርነፉ የብሎምን እያ። እንድሕር ብሓደ ተራኺቦም ዲስካስ ገይሮም ብዛዕባ ጉዳይ ሃገሮም ህይወቶም ኣውሒሶም ብዛዕባ ሃገር ክሕሱ እዮም፣ ብዛዕባ ሃገሮም ከዓ ክላዘቡ እዮም፣ ብዛዕባ ሃገሮም ከዓ ኩነታት ክፈልጡ እዮም ማለት እዩ። ስለዚ እተወደበን ዝረገአን መንእሰይ ስለ ዘየድልዮ ስርዓት እዚ ኣብቲ ህውከትን ኣብቲ ዕግርግርን ክነብር ስለ ዘለዎ ነዛ ጉዳይ እዚኣ ፈፂምዋ ማለት እዩ። ስለዚ እቲ ፈኸም እንዳበለ ኣነ ከለኹ ኣይሽምግለካን እቲ ስርዓት። ሕድሕዶም ተቃተሉ መንእሰያት ሲ ተዓዲኡ ዝኸፍሎ እቲ ህዝቢ ዝኸፍሎ እቲ ጋር ማለት እዩ። ጋር ክንደይ ገዲፈያ? ንሓደ ሰብ 500,000 ገዲፈያ መፅእ። 5,000 በፂሓ ገዲፈያ። ሎሚ ክንደይ በፂሓ ኣላ? 1,500,000 በፂሓ ኣላ። 1 ሚልዮን ፈረቓን በፂሓ ኣላ ማለት እዩ። እዚ ሕጂ ብሽማግለ ዝግበር እዩ። እቲ መንግስቲ ዝበሃል ኣብዚ ሓደጋ እዚ ኣብዚ ሽግር እዚ ጨርሹ እዩ ዘየርእየካ፣ ጨርሹ ኢዱ ዘየእቱ። ስለምንታይ እዚ መንእሰይ ናብዚ ይኸይድ ኣሎ? ስለምንታይ እዛ ሃገር ናብዚ ትኸይድ ኣላ? ራእይ ናይዛ ሃገር እንታይ ክኸውን ጉዳይ ኣብ ሰንኪ እዝኑ የለን። ድሕነት ናይቲ ሕብረተሰብ ዝበሃል ናይቲ ህዝቢ ናይቲ ድሕነት ዝበሃል ጨርሹ ንዕኡ ኣይንታይን እዩ። ሕጂ ኣብዚ ከምዚ ዓይነት ኩነታት ህይወት ምስ ቀተልካ ናበይ ኢኻ ትኸይድ? ወይ ስግረሩ ትኸይድ ወይ ከዓ ኣብቲ በረኻ ትኸይድ ማለት እዩ። እቶም ቆልዑት ይሽፍቱ ማለት እዩ እስካብ ዝርከቡ። ስለዚ ኣብ ከምዚ ዓይነት ሓደጋታት ሃገር ኣዝያ ኣዝዩ ናብ ተሰካፊ ዝኾነ ፅባሕ ንግሆ እንታይ ይፅበየና ኣሎ ክንርኢ ኢና። ምክንያቱስ ኣብቲ ሃገር እንታይ ዝመፅእ ዘሎ ፈኸም እንዳበለ ኣብቲ ሕብረተሰብ እንታይ እዩ ዝውላዕ ዘሎ፣ ኣብቲ ሕብረተሰብ እንታይ እዩ ዝድለ ዘሎ ክንሪኦ ስለ ዘለኹ ይዛረበሉ ዘለኹ። ኣብቲ ሓደሽቲ ሓደሽቲ ፍጻሜታት ዘጋጥም ዘሎ ጉዳይ ማለት እዩ። ስለዚ ኣብ ሕብረተሰብ ናይ ደም ጉዳይ እንድሕር ተኣታትዩ ስድራ ቤታት እንድሕር ብደም ዝዳለያ ኮይነን ሕድሕደን እየን ዝዳለያ እምበር ብዛዕባ እቲ መንግስትን ኣብቲ ሃገር ዘጋጥም ዘሎ ጉዳይ ንዓተን ዋላ ሓንቲ ኣይንታየን። ምክንያቱ ነብሰን ስለ ዘይቀሰና ብዛዕባ እቲ ናይቲ ሕብረተሰብ ብዛዕባ እቲ ሃገር ብጥርኑፍ ክሓስብ ኣይክእልን እቲ ሕብረተሰብ ማለት እዩ። ካልእ ኣብቲ ስርዓት እዩ። እቲ ስርዓት ኣብዚ እዋን እዚ ኣዝዩ ናብ ዝኸፍአ ደረጃ ይኸይድ ኣሎ። ሕድሕዱ ይባላዕ ኣሎ ከም ኣዛብእ። ኣብ ማቤቱ ኣዝዩ ካብ መዓልቲ ናብ መዓልቲ ዓበይቲ ሃጓፋት ይፍጠሩ ኣለዉ። ከም መርኣያ ከዓ ኣብ ብዙሓት ካድረታትን ኣዘዝቲ ሰራዊትን ላዕለዎት ሓለፍትን ናይ ምእሳርን ምሕያርን ምውንዛፍን መዓልታዊ ስርሑ ኮይኑ ይኸይድ ኣሎ። ገለ ካብኣቶም ኣዘዝቲ ክፍለ ሰራዊት በዓል ኮረንፈት ዝበሃሉ ወይ በረኸት ኮረንፈት ዝበሃል ካብቶም ተሓይሮም ዘሎ ሓደሽቲ ሕዩራት እዮም ማለት እዩ። ኣዛዚ ናይ በርጌድ 61 ድሮ ኣብ ቀይዲ ኣትዩ ኣሎ ማለት እዩ። ሕጂ ንሱ ዝፅውዕ ዘሎ ከም ኣብነት ዝወስድ ዘለኹ እምበር ካልኦት ብዙሓት ኣለዉ። ካብ ሓላፍነቶም ተወንዚፎም ኣብ ገዝኦም ኮፍ ዝበሉ ኣድዮም ትቁፀሮም። መፁ ሕጂ ሓደሽቲ ዝሕየሩ ዝእሰው ብተፈላለየ ምስምስ ኣጠፋፊእካ ዶ ኮራፕሽን ዶ እንታይ ዶ ተባሂሉ ብተፈላለየ ምኽንያታት ሕጂ ናብታ እቶም ተሪፎም ነበሩ ብላዕሊ ሕጂ በብሓደ እንዳሰሓበ እንዳሰሓበ ናብታ መኽባዕቲ የእትዎም ኣሎ ማለት እዩ። ሕጂ ዘሎ ኣብ ውሽጢ እቲ ማቤት ኣዝዩ ስግኣት ኣትዩ ኣሎ። እቲ ጉጅለ ሕድሕዱ ከም ናይ ዝብኢ ተሓላልዩ እዩ ዝኸይድ ዘሎ። ንጎ ኣብ ልዕሊ ሓደ እንተኸይዳ ምሸት ከብ ልዕሊ መን እያ? ኣብ ልዕሊ ድያ ኣብ ልዕሊ መን ኢሉ ነነሱ ጥራይ ዝሕሉ። ሕጂ ኣብ ነብሱ ምሕላው ተዘይኮይኑ ኣብቲ ማቤት ህግደፍ መሰረቱ እቲ ሰላም ዝበሃል ጠፊኡ ርእሰ ምትእምማን ኣጥፊኡ ኣብ ሓደጋ ወዲቑሉ ዘሎ ሰዓትን ግዜን እዩ። እቲ ካልእ ዘሎ ኩነታት ኣብ ዞባና ትርእይዎ ኣለኹም። እንታይ ክስተት መፅእ ኣሎ፣ እንታይ ለውጢ መፅእ ኣሎ፣ እቲ ፖለቲካዊ ምዕባለታት ንሪኦ ዘለና ኩልና ብሓባር እዩ። ነዚ ርኢና ከዓ ንሕና እንታይ ንገብር፣ እንታይ ኢና ክንሰርሕ ዘለና፣ እንታይ ኢና ክነብል ዘለና፣ ንማንም ሰብ ዝስወሮ ጉዳይ ኣይኮነን ማለት እዩ። ምክንያቱ ኣብ ከምዚ እዋን ለውጥታት ክመፅእ ከሎ ከመይ ጌርካ ከ ነቲ ብልጫታት ትምንጥሎ፣ ከመይ ጌርካ ነቲ ብልጫታት ናብ ረብሓኻ ቀይርካ ነቲ ስርዓት ዝወድቀሉ መገዲ ክትፈጥር ናይ ነፍሲ ወከፍ ሰብ ሓላፍነት እዩ። ስለዚ ኣብ ከምዚ እዋናት ሰለውለው ዝበሉ ኣብቲ ስርዓት ነቲ ብልጫታት ዘለካ ተጠቂምካ ነቲ ናይ ድኽመት ድኹም ጎኒ ናይቲ ስርዓት መዝሚዝካ በቲ ድኹም ጎኒ ኣቲኻ ከመይ ጌርካ ቀልጢፍካ ተውድቖ፣ ከመይ ጌርካ ኢኻ ነቲ ስርዓት ተወግዶ፣ ነቲ ኣብቲ ሃገር ክኽሰት ይኽእል እዩ ትብሎ ሓደጋታት ከዓ ንኻይክሰትን ንኻይመፅን ንኻይቅድመካ እቲ ሓደጋ ከዓ ከመይ ጌርካ ተውሕሶ ናይ ኩልና ሓላፍነትን ናይ ኩልና ተበግሶን ትሓትት እታ መድረክ እዚኣ፣ እዚኣ ትጠልበና ኣላ ማለት እዩ። ስለዚ ብሕፅር ዝበለ እዚ ይመስል እቲ ወገነይ ክብሎ ዘለኹ ነገራት። ዘይበርሀ ነገር ተለይቶ ኮይኑ ኣብቲ ሕቶ ክንምልሶ ሓይሽ። ምናልባት ኣብዚ ሓንቲ ክብላ ዝደሊ ነገራት ተለያቶ ኮይና እንታይ እያ? ሕጂ እውን ደጊመ ኣነ ዘይትፈልጥዎ ነገራት ክዛረብ ኣይመጻኹን። ልዕለኹም በዓል ታሪኽ በዓል ዕለት ኮይነ ዘጃህር ታሪኽ ሒዘ ኣይመጻኹን። እንታይ ደኣ ሕድሕድ ምምልላእ እንፈልጦ ነገራት ሓሳባትን ሕድሕድና ናይ ሓሳባት ምምልላእ እዩ። ክንመላላእ ኢለ ደኣ ዝቐረብኩ ደኣ እምበር ስለ ናይ ክብሪ ዕድመ ስለ ዝሃብኩም ደኣ እምበር ዘይትፈልጥዎን ንስኻትኩም ዘይትርድእዎ ነገራት ሓድሽ ነገራት ዓበይቲ ነገራት ሒዘ ክመፅእ ኢለ ኣይተሃንደድኩን ወይ ከምኡ ሓሳብ ሒዘ እውን ኣይመፃኹን ማለት እዩ። ስለዚ ዝሃብኩምኒ ፅልኩም ሰማዕኩምኒ ብልቢ የመስግን። ሕጂ እውን ኤርትራን ኤርትራውነትን ዘለኣለም ክነብሩ ምዃኖም ደጊመ ከስምረላ ደሊ ማለት እዩ። ማይክ ፍሪ። ተረፈ ኣብቲ ሕኡ ክነብሩ ሓሽ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። ስማዕ ኣለኹ ዶ? የቐኔልና፣ ደጊምና የቐኔልና ብሽም ገዛን ተኸታተልቲ። ማይክ ርሒቓላ። ስማዕ ኣለኹ፣ የቐኔልና ክቡር ጋሻና። ሕጂ እውን ደጊምና የቐኔልና። ናብ መድረኽ ናይ ሕቶ ምስግጋርና እውን ምስግጋርካ የቐኔልና። ክቡራት ኣሕዋት፣ እቲ ናይ ሎሚ ዝነበረ ዛዕባን ኣስተምህሮን እቲ ዝውሃብ ኣስተምህሮ ሂቡ ስለ ዝኾነ፣ ካብቲ ዝነበረ ሕቶታትን ግብረ መልስን ርእይቶታትን ክሰምዕ ናብ ሕቶ ክንሰጋገርና ቀዳምነት ንሓተቲ እቲ መድረኽ ክንከፍቶ ኢና። ሰምሃራይ ኣለኻ ዶ? ሰምሃራይ፣ ደጊመ የቐንየልና ንጋሻና ፌሩ እናሃብና፣ ሕጂ እውን እቲ ዝሃቦ ኣስተምህሮ ብሽሙን ብሽም ምንቅስቃሱን እዛ ማይክ ትነጥር ኣላ ሓቀይ? ሶሪ። ኣለኻ፣ ደሓን ጸገም ኣይኮን። ስማዕ ተለኹ ምልክት ርክብ ኣለኹም። ፍቕሪ ሃገር ታንኪ። ንጋሻና ሕጂ እውን ደጊሙ ነቲ እሱ መስዋእቲ ምሳና ነቲ ኩሉ ኩነታት ሓበሬታን ኣስተምህሮን ክህብ ብሽም ገዛ ሕድሪ ጀጋኑን ሕድሪ ጀጋኑናን ብሽም ተሳተፍትን ብሽመይ ከም ኣመሓዳሪ ኣድሚን የቐንየልና ክብል ኣፍቅደለይ ጋሻና። ነቲ ግዜኻ ኣሰዊእካ ምሳና ሓበሬታኻ ንክትካፈል። ሕጂ መድረኽ ናብ ሓተቲ ክንሰግር ኢና። ናብ ሕቶን መልሲ ክንሰግር ስለ ዝኾነ፣ ክቡራት ኣሕዋት፣ እቶም ሓተቲ ኢድኩም ተልዒልኩም፣ ሕጂ እውን ምስ ኩሉ ኣኽብሮት ብሽም ገዛን ተኸታተልቲ ይኹን፣ ቅድሚ ኣብ ርእይቶን ለበዋ ምእታውና፣ ቀዳምነት ንሓተቲ ዕድል ክህብ ስማዕ ተለኹ፣ እቶም ሓተቲ ኢድኩም ዘውረድኩም፣ ኢድኩም ምስ ኣልዓልኩም ኢና ንሕና ሬድ ኦፍ ንገብረልኩም። ብናይ ገዛ ሕጂ እውን ይስማዕ ተለኹ ክቡር ጋሻና፣ ካብ ምንቅስቃስካ ብግቡእ መረድኢ ኣብ ሓፂር ግዜ ካብ ካልኦት ምንቅስቃስ ዝፈለየኒ ህዝቢ እውን ኣብቲ ሃገራዊ ሕቶን ሃገራዊ ለውጥን ክገብሮ ዘለዎ ቃልሲ ፍልልያቱ ምስ ካልእ ውዳበታትን ውድባትን ምንቅስቃሳትን ዝፈልዮ ኣሎ እንተኾይኑ ሓደ ክልተ ነጥብታት ክትገልጸልና ዕድል ክህበካ እየ። ክቡር ጋሻና ብሽምካን ብሽም ምንቅስቃስካን፣ ንምንቅስቃስካ ወኪልካ እውን ማይክ ፍሪ ፍልይ ኣለኹ። ወይ ፍልይ ከብለኩም ዝኽእል ካብ ካልእ ፖለቲካዊ ምንቅስቃሳት ሓደ መንእሰይ ብሓፂር ሓደ መንእሰይ ኮንኩም። ታንኪ ክቡር ሓውና ጋሻ። መድረኽ ንዓኹም ዕድል ንዓኹም ሂበኩም ኣለኹ። የቐንየለይ። እኖ መድረኽ ንዓኻ ክገድፈልካ እየ እሞ ሓንሳእ ክቡር ጋሻና። ከም ሕቶ ዘቕርባ ዘለኹ ኣነ ካብቲ ብሩህ ዝኾነ መግለጺ ዝተዋሃበና ናይ ምንቅስቃስኩም፣ ካብ ካልእ ውድባዊ ፖለቲካዊ ምንቅስቃሳት ፍልይ ከብለኩም ዝኽእል ምስ ካልኦት ከራኸበኩም ወይ ክሰማማዕ ነጥብታት፣ ከም መልክዕ ውድባት ከተቕርበልና ፍቓደኛ ተኾንካ እያ እታ ሕቶ ናተይ። ተረዲእካኒ ተኾንካ ጋሻና፣ ምስ ካልእ ምንቅስቃሳት ክፈልየኩም ዝኽእል ኣየኖት ምንቅስቃሳት ምስ ካልኦት ምንቅስቃሳት ክቀራረበኩም ዝኽእል ነጥብታት ኣየኖት ምንቅስቃሳት እያ ትብል። ማይክ ንዓኻ ክቡር ጋሻና። ኣብ ማይክ ጸኒሐ ዶ? እስኪ ወዲ መሓሪ፣ ተወልደ መሓሪ ሰምዑ እንዶ ጸኒሕኩም? ስማዕ ጸናሕኩን? ኣነ ወዲኤ ኣለኹ፣ ማይክ ብርኢ ኢለኩም ነይረ። ቅድሚ ሕዚ ስማዕ ጸኒሐ ነይረ ኮይነ፣ ምናልባት። እስኪ፣ ሓደ ደቂቃ እስኪ ንገረኒ። ንዓይ ትሰምዓኒ ኣለኻ ወዲ ሓድሽ? ፍቕሪ ሃገር፣ ደቂቃ እሞ ንገረኒ፣ ማይክ ሒዝካ፣ ማይክ ፍሪ። ትሰምዓኒ ኣለኻ ዶ ንዓይ? ወዲ ሓድሽ፣ ትሰምዓኒ ኣለኻ? ትሰምዓኒ ኣለኻ ወዲ ሓድሽ? እስኪ ሓደ ሓደ በለኒ። ኖ፣ ሰሚዕ የለን ማለት እዩ እሱ። ኦኬ፣ እሞ ካባኻ እዩ። ካባኻ እዩ። ካልኦት ትሰምዑኒ ኣለኹም? ያ፣ ያ። ሓይሊ መንእሰይ እሞ ገለ ግበረኻ፣ ምኽንያቱ ይሰምዓካ ኣይጸንሐን፣ ዋላ ነቲ ሕቶኻ እውን ኣይሰምዖን። ኣውጺኣቶ ኣላ፣ እስኪ ተተመልሰ። ሕጂ ኸ ሰምዓ ሓድሽ? ወዲ ሓድሽ ሰምዓኒ ኣለኻ? መርሓባ። ሰምዓኒ ይጸናሕካን ማለት እዩ። ሰምዖ ይጸናሕካን ዋላ ንሓይሊ መንእሰይ። እዎ እሞ፣ ኣውጺኣካ ኣላ፣ እስኪ እቶ እሞ ሕጂ። ያ፣ ሕጂ ኣቲኻ ኣለኻ፣ እስኪ ሕዛ ሚክ ሕዛ። እምበር፣ ሕቶ ሓቲቱ እኳ ነይሩ፣ ዋላ ኣነ እውን ዝዛረብ ጸኒሐ ሰምዓኒ ጸናሕካ። ኦኬ፣ ሒዝካ በል ተመለስ እሞ፣ ተመለስ፣ ሕዛ እታ ሚክ። ገለ ነገር ዓጺኻ ኣለኻ፣ ኣውራያ። እስካዕ ሕጂ ኣላ? ኣለኹ፣ ሕጂ ኣለኹ። ሕጂ ትሰምዓኒ ኣለኻ ንዓይ? ስማዕ ኣለኹ። ወዲ ሓድሽ ትሰምዓኒ ኣለኻ ዶ? እምባ። ስማዕ ኣለኹ ኣሕዋት። እወ፣ ትስማዕ ኣለኻ፣ ትሰምዓኒ ኣለኻ ዶ ንዓይ? ትሰምዓኒ የለኻን? ኦኬ። ስማዕ ኣለኹ መስለኒ። ወዲ ሓድሽ፣ ኣነ ኣለኹ ሚክ ምሳኻ። ትሰምዓኒ ኣለኻ ዶ? ትሰምዓኒ? ሰሚዐ፣ ኣነ ግን እታ ድምፂ ሰምዐ ኣለኹን። ሕጂ ኸ ትሰምዓኒ ኣለኻ ንዓይ? ኦይ፣ እሞ ሚድ ጽሐ ኣለኹ፣ እንታይ ገብረ ካብዚኣ ንላዕሊ እንዴ? ሕጂ ጽቡቕ ኣለኹ ምሽ? ኦኬ። ከላስ እሞ፣ ማይክ ፍሪ ናባኻትኩም፣ ማይክ ገድፋ እየ። የቐንየለይ።